ንምንባረይ ኣስተማቒርዮ። ሃሌሉያ ስለ ዘሎኻ ንምንባረይ ኣስተማቒርዮ። ሃሌሉያ ኣምላኽ ኣሎ ኣብ ዝፋኑ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ንጸልማት ሰጒካዮ ብብርሃንካ ተኪእኻዮ። ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ነቲ ድንኩር ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ስለ ዘሎኻ ንምንባረይ ኣስተማቒርዮ። ሃሌሉያ ስለ ዘሎኻ ንምንባረይ ኣስተማቒርዮ። ሃሌሉያ። የሱስ ኣሎ ጎነይ ዘይፍለየኒ ኣረጋጊጸዮ ከም ዘዋጽኣኒ። ኣሎ ጎነይ የሱስ ኣሎ ጎነይ ዘይፍለየኒ ኣረጋጊጸዮ ከም ዘዋጽኣኒ፣ ከም ዘዋጽኣኒ፣ የሱሰይ ከም ዘዋጽኣኒ፣ ከም ዘዋጽኣኒ፣ ኦ፣ ከም ዘዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ኣሎኻ ንምንባረይ ኣስተማቒርዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ። ሃሌሉያ። ኣምላኽ ኣሎ ኣብ ዝፋኑ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ። ሃሌሉያ፣ የሱስ ጎይታ ኢኻ። ሃሌሉያ። ሃሌሉያ፣ የሱስ ክርስቶስ ጎይታ እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ ህያው እዩ። ሃሌሉያ። እግዚኣብሔር ንሱ ዓብዪ እዩ። ሃሌሉያ። ምሕረቱ ንዘለኣለም ይነብር እሞ ንእግዚኣብሔር ኣመስግንዎ። ሃሌሉያ፣ ሃሌሉያ። ምሕረቱ ከም ዝነብር ንዘለኣለም። ሃሌሉያ፣ ሃሌሉያ። ሃሌሉያ። ስለ ምሕረቱ ንእግዚኣብሔር እስኪ ነመስግኖ ኣሕዋተይ። ሃሌሉያ። የሱስ ክርስቶስ ንሱ በይኑ ኣምላኽና እግዚኣብሔር ይመስገን። ሃሌሉያ። ነዛ መዓልቲ እዚኣ ዝገበረ እግዚኣብሔር ንሱ ህያው እዩ። ብዙሓት ሰባት ነዛ መዓልቲ እዚኣ ክርእይዋ ተመንዮም ኣይረኸብዋን። እዛ መዓልቲ እዚኣ ግን እግዚኣብሔር ንዓና ስለ ዝሃበና ስሙ ብሩኽ ይኹን። ሃሌሉያ። ንእግዚኣብሔር ኣብ ዘዘለናዮ ኮይንና ንባርኮ። ሃሌሉያ። ሃሌሉያ። ኣምላኽ ምድሓንና ዝኾነ እግዚኣብሔር፣ እቲ ተበጃዊና ዝኾነ እግዚኣብሔር ናይ ይሁዳ ኣንበሳ። ሃሌሉያ። ንባርኮ እስኪ ንእግዚኣብሔር። ሃሌሉያ። ኣብ ዘለናዮ ኮይንና ሃሌሉያ ኣእዳውና ሓፍ ኣቢልና ንጎይታ ንባርኮ። ግዜን ቦታን ሰዓትን ዘይውስኖ እግዚኣብሔር፣ ሃሌሉያ፣ ኣብ ኩሉ ዝርከብ እግዚኣብሔር፣ ሃሌሉያ፣ ብወድኻ ብኢየሱስ ክርስቶስ ስም ልዕል ነብለካ ኣለና። ብወድኻ ብኢየሱስ ክርስቶስ ስም ንውድሰካ ኣለና እግዚኣብሔር። ከማኻ ዝበለ ኣምላኽ የለን፣ ከማኻ ዝበለ ጎይታ የለን እሞ ጎይታ ንሰግደልካ ኣለና። ሃሌሉያ፣ ሃሌሉያ። ወእግዚኣብሔር ኣብ ማሕደራትካ ዝነብርስ መን እዩ? ሃሌሉያ። ኣብቲ ኸረን ቅድስናኻ ዝነብርስ መን እዩ? ኦ ሃሌሉያ፣ እቲ ንጹህ ዝልቡ፣ ሃሌሉያ፣ እቲ ንእግዚኣብሔር ባህ ዘብል፣ ሃሌሉያ። ኦሆ። ነገራትና ዝቕይር እግዚኣብሔር፣ ሃሌሉያ። ንዓድሞ እስኪ ነቲ ልዑል እግዚኣብሔር፣ ሃሌሉያ። ኣብ ህይወትና ንዓድሞ እስኪ፣ ኣብ ነገርና ንዓድሞ፣ ኣብ ምእታውና ምውፃእና ንዓድሞ እስኪ ንእግዚኣብሔር። ንሱ ብሩኽ ኣምላኽ እዩ፣ ንሱ ብሩኽ ጎይታ እዩ። ከም ሰብ ኣይኮነን፣ ከም ሰብ ኣይኮነን፣ ከም ሰብ ኣይኮነን፣ እግዚኣብሔር ከም ሰብ ኣይኮነን። እስኪ ሃሌሉያ ልዕል ነብሎ ንኣምላኽና፣ ሃሌሉያ። እግዚኣብሔር እቲ ዘፍቀረና፣ ኦ ሃሌሉያ፣ ጸላእቱ ክንስና ዘፍቀረና፣ ጸላእቱ ከለና፣ ገና ጸላእቱ ከለና፣ ንሱ ግን ኣፍቂርና፣ በቲ ናይ ዘለኣለም ፍቕሩ ዘፍቀረና፣ ብፍቕሩ ዝሰሓበና እግዚኣብሔር። ሃሌሉያ፣ ሃሌሉያ፣ ተመስገን የሱስ። ምሕረትካ ዓብዪ ንበሎ እስኪ ንጎይታ፣ ሃሌሉያ። ረድኤትካ ፍሉይ እዩ እግዚኣብሔር፣ ኣባና ዘለካ ምጥንቃቕ ፍሉይ እዩ እግዚኣብሔር። ኦ ሃሌሉያ፣ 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 ሃሌሉያ። ኣብ ቅድሚ ገጽ ጸላእትና ዘይቲ ሓጎስ እትቐብኣና እግዚኣብሔር፣ ሃሌሉያ። ንስኻ ብሩኽ ኢኻ እግዚኣብሔር፣ ነመስግነካ ኣለና። ማክራቫዳላቫያ ዳላላላቮስ ራቫዳላላላላላላላላላላላላላ። ኦሆ። ሃሌሉያ። ቃል ኣምላኽ ከምዚ ዝብል ቃል ኣሎ፣ እግዚኣብሔር ይመስገን። ኣብ መዝሙር ዳዊት ኩሉ ግዜ ኩልና ንፈልጦ ቃል እዩ፣ እግዚኣብሔር ይመስገን። እንታይ እዩ ዝብል ኣብ መዝሙር ዳዊት ምዕራፍ 23 ዘሎ? እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባርባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ፣ ሃሌሉያ፣ ንስኻ ኣብ ቅድሚ ገጽ ጸላእተይ፣ እስኪ ንሕሰቦ፣ ሃሌሉያ፣ ዝውርወር ዝረኣናዮን ዘይረኣናዮን፣ ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ ኢሉ፣ ሃሌሉያ። ንርእሰይ ከኣ ብዘይቲ ትለኽዮ፣ ጽውአይ ድማ የጀርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን እሞ፣ ኣብ ቤት እግዚኣብሔር ንዘለኣለም ክነብር እየ። ሃሌሉያ። እስኪ ነስተንትኖ። ንስኻ ኣብ ቅድሚ ገጽ ጸላእተይ ንበሎ እስኪ፣ ሃሌሉያ፣ ኩላህና። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽውአይ የጀርብብ ኣሎ። ሃሌሉያ። ብሓቂ፣ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን እሞ፣ ኣብ ቤት እግዚኣብሔር ንዘለኣለም፣ ኣብ ቤት እግዚኣብሔር ንዘለኣለም ክነብር እየ ኢሉ። ሃሌሉያ፣ ሃሌሉያ። እዚ እሙን ቃል እዩ። እግዚኣብሔር ይመስገን። ዘይልወጥ ቃል እዩ። ሃሌሉያ። ሰባት ኣብ ዝተፈላለየ ሴኪሪቲ፣ ሴኪር ዝብልዎ ቦታ ክኾኑ ይኽእሉ እዮም። ኣብዚ ዘመን እዚ ግን ሴኪር ዝበሃል ነገር የለን። ሃሌሉያ። ሴኪር ዝበሃል ነገር የለን። ሃሌሉያ። እቲ ሴኪር ዝኾነ ናይ ዘለኣለም፣ ሃሌሉያ፣ ንሱ ክርስቶስ ኢየሱስ እዩ። That's why እዩ፣ ሃሌሉያ፣ ዘማሪ ዳዊት ከምኡ ኢሉ ዘሎ፣ እግዚኣብሔር ጓሳየ እዩ ኢሉ። ሃሌሉያ። ዝጎድለኒ ድማ የብለይን። ኣብቲ ክጎድል እዩ ዝበሃለሉ ግዜ ዝጎድል ዘየለ። ኣብ ልሙዕ ሸኻ የውዕለኒ፣ ኣብ ዝዓርፈሉ ማይ ከኣ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ድማ ኣብ መገዲ ጽድቂ ይመርሓኒ። ሃሌሉያ። በትርኻን ምርኩስካን የጸናንዓኒ፣ ንስኻ ምሳይ ኢኻ። ሃሌሉያ። ንስኻ ምሳይ ኢኻ። ብሩባ ሩባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽውአይ ይጀርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ፣ ሳህልን ምሕረትን ሓሓንሳብ ዘይኮነ፣ ንምሉእ ዕድመይ ኩሉ ግዜ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። እዚ ጉስነት እዚ እዩ ዘለና ኣሕዋተይ። ሃሌሉያ። ነዚ ጉስነት እዚ፣ ነዚ ሓለዋ ናይ እግዚኣብሔር እናረኣና፣ ሃሌሉያ። ሃሌሉያ። ኢየሱስ ስምካ ክንደይ ዓብዪ እዩ፣ ስምካስ ክንደይ ግሩም እዩ፣ ክንደይ ግሩም። ሃሌሉያ። ክንደይ ግሩም እዩ፣ ክንደይ ግሩም። ዋ፣ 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 ዋ። ኦ፣ ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ባህ ኢልና እስኪ ሃሌሉያ በእግሪ ዝፋኑ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ኣብ ዘለናዮ ህሊና ሃሌሉያ ብንሓልፎ ዘሎ ኩሉ እናረኣና ሃሌሉያ ኣብ ትሕቲኡ ግን ትሕት ምባል ዕረፍቲ ኣሎ። ኣብ ትሕቲኡ ግን ምዃን ግን ሃሌሉያ ሰናይ ነገር ኣሎ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ብምንታይ ምግላጽ፣ ብምንታይ ጥበብ፣ ብምንታይ ቋንቋ፣ ብምንታይ ክእለት ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ውዕለትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ፍቕርኻ በዚሑለይ፣ እኔኹ ቅድሜኻ ደው ኢለ። ሙኒ ብዝሒ ምሕረትካ ባህ እናበለኒ ይኣቱ መቕደስካ። ኣገሪሙኒ ብዝሒ ውዕለትካ፣ ባህ እናበለኒ ይኣቱ መቕደስካ። ብምንታይ ምግላጽ፣ ብምንታይ ክእለት፣ ብምንታይ ቋንቋ፣ ብምንታይ ትምህርት ክገልጾ ክብርኻ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ። ሃሌሉያ ኢየሱስ፣ ህላውነትካ ዓብዩ፣ ህላውነትካ ዓብዩ። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩህ መንፈስ ቅዱስ፣ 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 ወብሩህ መንፈስ ቅዱስ። እቲ ጥዑም ህላውነትካ ይምላኣዮ ነዚ ቦታ። እቲ ጥዑም ህላውነትካ፣ ህላውነትካ ይምላኣዮ ነዚ ቦታ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ። ተንክፈኒ፣ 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 ዳስሰኒ፣ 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 ተንክፈኒ፣ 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 ተንክፈኒ። ኣቤት ምሳኻ ምዃን ክንደይ ውሽጠይ ዝደልዮ ምትንካፍካ እዩ፣ ምድህሳስካ እዩ ውሽጠይ ዝደልዮ። ተንክፈኒ፣ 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 ተንክፈኒ። ዳስሰኒ፣ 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 ዳስሰኒ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። እቲ ጥዑም ህላውነትካ ይምላዮ ነዚ ቦታ። እቲ ጥዑም ህላውነትካ ይምላዮ ነዚ ቦታ። እቲ ጥዑም ህላውነትካ፣ ህላውነትካ ይምላዮ ነዚ ቦታ። እቲ ጥዑም ህላውነትካ ይምላዮ ነዚ ቦታ። ኣቤት ምሳኻ ምዃን ክንደይ ይጥዕም፣ የሱስ ምሳኻ ምውዓል ክንደይ ይጥዕም፣ የሱስ ምሳኻ ምዃን ክንደይ ይጥዕም፣ የሱስ ምሳኻ ምዃን ክንደይ ይጥዕም። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። እቲ ጥዑም ህላውነትካ ይምላዮ ነዚ ቦታ። እቲ ጥዑም ህላውነትካ ይምላዮ ነዚ ቦታ። መንፈስ ቅዱስ ንዕድመካ ኣለና። እቲ ዘጸናንዕ መንፈስ፣ እቲ ዝቕድስ መንፈስ፣ እቲ ዘበርትዕ መንፈስ፣ ሃሌሉያ። ኣብ ማእከልና ክመላለስ ንጽሊ ኣለና። ማክሬቬደለለቦ ስክሪፋ፣ ማክሬቬደለለለለለቦ፣ ማክራባዳላላላባያ፣ ማክራባዳላላላቦስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ እቲ ናይ ሓቂ መንፈስ፣ እቲ ናይ ቅድስና መንፈስ፣ እቲ ዘጸናንዕ መንፈስ፣ እቲ ዘበርትዕ መንፈስ ብሽም ኢየሱስ ክርስቶስ ኣብ ነፍሲ ወከፍና ክትንክፍ ይጽሊ ኣለኹ። ንነፍሲ ወከፍና ክድህስሰና ይጽሊ ኣለኹ። በኢየሱስ ክርስቶስ፣ በኢየሱስ ክርስቶስ ምትንካፍ ይኹን። ብኢየሱስ ክርስቶስ ምንጋፍ ይኹን። ብኢየሱስ ክርስቶስ ምብርታዕ ይኹን። ብኢየሱስ ክርስቶስ ካብ ኮንፊውዥን ምውጻእ ይኹን። ሃሌሉያ፣ ሃሌሉያ። ኦ ኢየሱስ፣ ኦ ኢየሱስ፣ ሃሌሉያ፣ ሃሌሉያ። ናይ እግዚኣብሔር መንፈስ፣ ሃሌሉያ። እቲ ዘበርትዕ መንፈስ ናይ እግዚኣብሔር፣ ሃሌሉያ። እቲ ዝቕድስ መንፈስ ንጽውዕ ኣለና፣ ሃሌሉያ። ሃሌሉያ፣ ሃሌሉያ። ኦ፣ ስምካ ግኑን እግዚኣብሔር። ኣሜን፣ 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 ኣሜን። ሃሌሉያ። ምስጋና ንእግዚኣብሔር። ሃሌሉያ፣ ነመስግነካ ኣለና። ዓብዪ ኢኻ ጎይታ፣ ኣምሊኽና ኣይንጸግበካን ኢና እግዚኣብሔር። ከማኻ ዝበለ ኣምላኽ የለን እግዚኣብሔር። ግርማኻ እግዚኣብሔር ኣዝዩ ዘፍርህ፣ ከማኻ ዝበለ ንጉስ የለን እሞ ጎይታ ነመስግነካ ኣለና። ስምካ ይባረኽ፣ ስምካ ይባረኽ እግዚኣብሔር። ስምካ ይወደስ እግዚኣብሔር፣ ስምካ ይወደስ እግዚኣብሔር። ሃሌሉያ። ተመስገን የሱስ። የሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ንሱ በይኑ ኣምላኽና እግዚኣብሔር ይመስገን። መንፈስ ቅዱስ፣ ሃሌሉያ። እቲ ዝተሓተምናሉ መንፈስ፣ ሃሌሉያ። እቲ ህያው ዝኾነ መንፈስ ንዝደረቐት ዘበለ ክትልምልም ይጽሊ ኣለኹ ብሽም የሱስ። ብቸኝነት ዝሰምዖ ዘበለ ብሽም የሱስ ክርስቶስ ጽሊ ኣለኹ። ኣጽሊ ኣለኹ ብየሱስ ክርስቶስ ናይ ድርቀት ዘበለ። ወእግዚኣብሔር ኣምላኽ ይጽሊ ኣለኹ፣ መንፈስካ ይተንክፈና እግዚኣብሔር። እቲ ዝልውጥ መንፈስካ ክልውጠና እግዚኣብሔር። ድኹማትና ክበርትዕ ወእግዚኣብሔር፣ ንድኻምና ዘበለ ኩሉ ክበርትዕ ብሽም የሱስ ጽሊ ኣለኹ እግዚኣብሔር። መንፈስካ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ኣብዚ ዘመን እዚ ምስ ጎይታ ኮንካ እዩ ኩሉ ነገር ክውጻእ ዝኽእል። ዝተፈላለየ ነገራት ኣብ ኣእዛንና ንሰምዖ፣ ዝተፈላለየ ነገራት ንሪኦ ነገራት እብል ኣለኹ ብሽም የሱስ ክርስቶስ። እቲ ሰኪዩር ዝኾነ፣ እቲ ንልብና ዘዕርፍ፣ ንውሽጥና ሰላም ዝመልእ ንሱ በይኑ ክርስቶስ የሱስ ጥራይ እዩ። እቲ ንመገድና ብርሃን እዩ እግዚኣብሔር። ብሽም የሱስ እጽሊ ኣለኹ። ሓንቲ ቃል ጥራይ ክትዛረብ እግዚኣብሔር፣ ከምቲ ባርያ ዝበሎ፣ ሓንቲ ቃል ተዛረብ እሞ ባቲ ኣገልጋሊ ድማ ይፍወስ ከም ዝበለ ብሽም የሱስ ቃል ክትልእኽ እጽሊ ኣለኹ እግዚኣብሔር። ቃል ለኣኸልና እግዚኣብሔር። ዘናግፍ ቃል ብሽም የሱስ ክርስቶስ እጽሊ ኣለኹ። ብሽም የሱስ ክርስቶስ ይጽሊ ኣለኹ። ዝልውጠና ቃል ወእግዚኣብሔር ኣምላኽ እጽሊ ኣለኹ። ራሃዶቫስ ካትራቫናማስ የዒንትና ክበርህ ብቓልካ ንጽሊ ኣለና እግዚኣብሔር። ቃልካ ለኣኸልና እግዚኣብሔር። እቲ መወዳድርትን መዳርግትን ዘይብሉ ቃል፣ ህያው ዝገብር፣ ዓጻጽምቲ ናብ ህይወት ዘለዎ ዝቕይር፣ ብሽም የሱስ ክርስቶስ እጽሊ ኣለኹ። ይንፈስ እዚ ቃል እዚ እግዚኣብሔር። ወእግዚኣብሔር ኣምላኽ ንቓልካ ክኸብር ኣብ ማእኸልና ወእግዚኣብሔር ኣምላኽ ይጽሊ ኣለኹ። ሸለልትነት ዘበለ ወእግዚኣብሔር ኣምላኽ ኣብ ህዝብኻ ወእግዚኣብሔር ኣምላኽ ብኢየሱስ ክርስቶስ ስም ዲቫይን ዝኾነ ሓይሊ ክኸውን ይጽሊ ኣለኹ። ካብ ቃልካ ዝዓቢ ሓይሊ የለን። ካብ ቃልካ ዝብርትዕ የለን እሞ እግዚኣብሔር ብኢየሱስ ክርስቶስ ስም እቲ ነኽራን ዝንቕንቕ ቃልካ፣ እቲ ንእራብ ዘውልድ ቃልካ ብኢየሱስ ክርስቶስ ስም። ኦ ሃሌሉያ። ንባሕርን ንውቅያኖሳትን ዘንጽፍ ህያው ቃል ብሽም የሱስ ክርስቶስ እጽሊ ኣለኹ። ወእግዚኣብሔር ኣምላኽ ክትልእኸልና እሙን ኢኻ እሞ ተመስገን። ንባርያኻ ናባኻ ኣሕሊፍና ንህቦ ኣለና እግዚኣብሔር። ብየሱስ ክርስቶስ ስም ወእግዚኣብሔር ከናፍሩ ክትልክፍ ብየሱስ ክርስቶስ ስም ይጽሊ ኣለኹ እግዚኣብሔር። ወእግዚኣብሔር ሰናይ ስለ ትገብር ነመስግነካ ኣለና። ስምካ ይባረኽ እግዚኣብሔር ብሽም የሱስ ክርስቶስ። ግዜናን ሰዓትናን ስለ ዝተረከብካ ብቓልካ ድማ ስለ ትዛረበና ተመስገን። ብየሱስ ክርስቶስ ህያው ስም ኣሜን። ክብሪ ንኣምላኽ ይኹን። እግዚኣብሔር ኣምላኽና ደጊምና ነመስግኖ። ከመይ ኢልኩም ቀኒኹም ኩልኻትኩም ብመስመር ትከታተሉ፣ ኣብ ኣጸዱ እውን ዘለኹም ኣሕዋትና? እግዚኣብሔር ብሩኽ የብልኩም። በብዘለኹሞ እግዚኣብሔር ምሳኹም ይኹን። ናብቲ ስሩዕ ትምህርትና ክንከይድ ኢና። ኣብ ግብረ ሃዋርያት ዘሎ ካልኣይ ክፋል ናይ ግብረ ሃዋርያት ኢና ንምሃር ዘሎና። ምዕራፍ 13 ኢና ዘለና። ክብሪ ንኣምላኽ። እቲ ኣብቲ ግብረ ሃዋርያት ተጻሒፉ ዘሎ ምዕራፍ 13 ካብ ጥቕሲ 13 ስጋዕ 16 ዘሎ ምስ ኣንበብኩ ሓጺር ጸሎት ጸሊና ናብቲ ናይ ሎሚ መልእኽትና ክንሓልፍ ኢና። ክብሪ ንኣምላኽ። ኣብ ምዕራፍ 13 ግብረ ሃዋርያት ጥቕሲ 13 ከምዚ ይብል፣ ድሕሪ እዚ ጳውሎስን ብጾቱን ካብ ጳፎስ ብመርከብ ከዱ፣ ናብ ጴርጌ ናይ ጳምፊልያ ኸኣ መጹ። ዮሃንስ ከኣ ካባታቶም ተፈልዩ ናብ የሩሳሌም ተመልሰ። ንሳቶም ግና ካብ ጴርጌ ሓሊፎም ናብ ኣንጾኪያ ናይ ጲስድያ መጹ። ብመዓልቲ ሰንበት ከኣ ናብ ቤት ጸሎት ኣትዮም ተቐመጡ። ንሕግን ነቢያትን ምስ ኣንበቡ፣ እቶም መራሕቲ ቤት ጸሎት፣ ኣቱም ኣሕዋትና፣ ገለ ንህዝቢ ዝንገር ቃል ምዕዶ እንተለኩም ንገሩ ኢሎም ለኣኹሎም። ሽዑ ጳውሎስ ተንሲኡ ብኢዱ እናመልከተ በለ፣ ኣቱም ሰብ እስራኤልን ንኣምላኽ እትፈርሁን ስምዑ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ከም ተባህለ፣ ወእግዚኣብሔር ንስኻ ክትምህረና፣ ንቓላትካ እግዚኣብሔር ኣምላኽ ክትተግሃሉ፣ ምግላጻት ኣብ ቃልካ ክትበና፣ እዛ ምሸት እዚኣ እግዚኣብሔር ፍልይቲ ምሸት ክትገብረልና፣ ድምጽኻ ንሰምዓላ፣ ካባኻ እንመሃረላ ምሸት ክትኮነልና ንጽሊ ኣሎና። እግዚኣብሔር ኣምላኽና፣ ንስኻ ኢኻ ንሰብ ነቲ ቃልካ ከስተውዕሎ እትገብሮ እምበር፣ ሰብሲ ብሓይሉ ንቓልካ ክርድኦ ብፍጹም ኣይክእልን እዩ። ንስኻ ስጋን ደምን ኣይገልጽን እዩ ኢልካ ንጴጥሮስ፣ ስጋን ደምን ኣይገለጸልካን ኢልካዮ፣ መንፈሰይ እዩ፣ ኣምላኽ እግዚኣብሔር ኣቦ እዩ ገሊጹልካ ተባሂሉ ኣሎ እሞ፣ ጎይታ፣ ንስኻ ክትገልጸልና፣ ንቓልካ እግዚኣብሔር ከተብርሃልና፣ ምግልሃብ ቃልካ ክትበና ብስም ኢየሱስ ንጽሊ። ኩሉ ክብሪ ንስምካ፣ ስለ ዝሰማዕካና ተመስገን፣ ብሽም ኢየሱስ ኣሜን። ክብሪ ንኣምላኽ ይኹን። እዚ ዘንበብናዮ ጽሑፍ ኣብ ግብረ ሃዋርያት ምዕራፍ 13 ዘሎ፣ ኣብ ጥቕሲ 13 ጀሚሩ ክሳዕ እቲ መወዳእታ፣ ብምሉኡ እቲ ምዕራፍ፣ ሃዋርያ ጳውሎስን በርናባስን እቲ ቀዳማይ ሚስዮናዊ ጉዕዞኦም ክገብሩ ከለዉ ዘገልገልዎን ዘጋጠሞም ነገራትን ኩሉ እዩ ዘዘንትወልና። ብፍላይ ከኣ ሃዋርያ ጳውሎስ ዝሰበኾ ነዊሕ ስብከት ኣብኡ ተጻሒፉልና ኣሎ። ኣብ ዝሓለፈ ከም ዝረኣናዮ፣ ጳውሎስን በርናባስን ማርቆስን ካብታ ኣብ ኣንጾኪያ ትበሃል ሃገር ኣብኣ ዝነበረት ማሕበር ካብኣ ተላኢኾም ናብ ቆጵሮስ ከም ዝኸዱ፣ ኣብ ቆጵሮስ ኣገልጊሎም ክሳዕ ጳፎስ ዘሎ ኣገልጊሎም ድማ ደሓር ንዕኡ ሓዲጎም ናብ ንእሽተ እስያ ከም ዝኸዱ፣ ናብ ጴርግያ ኣብ ተባህለ ቦታ ኣብ ጳምፊልያ ትርከብ ዓዲ ናብኡ ከም ዝኸዱ እዩ ዝነግረና። ኣብ ዝሓለፈ ርኢናዮ ኔርና። እቲ መገዲ ብጣዕሚ ነዊሕን ኣህላኽን ብዙሕ ፈተናን ዘለዎ ከም ዝኾነ፣ ዋጋ ከፊሎም ህይወቶም ኣብ ኢዶም ገይሮም ነቲ ጉዕዞ ከም ተጓዓዝዎ፣ ወንጌል መንግስቲ ኣምላኽ ከስፍሑ ኢሎም ዝኸፈልዎ ዋጋ ኣዝዩ ኣዝዩ ብዙሕ ከም ዝኾነ ርኢና። ኣብ መወዳእታ ዝጠቐስናዮ ሃዋርያ ጳውሎስ ነዚ ነገር እዚ ክዛረበሉ ከሎ ኣብ ካልኣይ ቆሮንጦስ ምዕራፍ 11 ጥቕሲ 26 ዘሎ፣ ብዙሕ ግዜ ኣብ መገሻታት ነይረ፣ ኣብ ርባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ ኢሉ። እቲ ጉዕዞኡ ኣዝዩ ዘፍርህ ርባታት ዘለዎ፣ ወሓዝቲ ዘለዎ፣ ነዚ ነገራት እናሰንጠቐ ከተርቲ፣ ዘፍርሁ ከተርቲ ዘለዎ ቦታታት እናሰንጠቐ እናኸደ ነቲ ወንጌል መንግስቲ ኣምላኽ ኣብቶም ኣህዛብ የብጽሖ ከም ዝነበረ ይነግረና። ሕጂ ብዚ ጥቕሲ 13 ዘንበብናዮ ጳውሎስን ብጾቱን ክብል ከሎ ባርናባስን ዮሃንስን ማለት እዩ፣ ማርቆስን ምስኡ ካብ ጳፎስ ኣብታ ቆጵሮስ ዝነበረት ደሴት ካብኣ ብመርከብ ገይሮም ናብ ጴርጌ ናይ ጳምፊልያ ከም ዝመጹ፣ ድሕሪኡ ድማ ዮሃንስ ኣብኡ ገዲፍዎም ንድሕሪት ከም እተመልሰ፣ ንሳቶም ግን ነቲ ጉዕዞ ቀጺሎም ካብ ጴርጌ ናይ ጳምፊልያ ሓሊፎም ናብ ኣንጾኪያ ናይ ጲስድያ ከም ዝመጹ እዩ ዝነግረና። ሎም ምሸት ነዚ ኢና ክንዛተየሉ። ነዚ ነዊሕን ኣህላኽን ጉዕዞ ተጓዒዞም ኣብ ከተማ ኣንጾኪያ ናይ ጳሲድያ ምስ በጽሑ፣ በርናባስን ሳውልን ከምቲ ኩሉ ግዜ ዝገብርዎ ብሰንበት ናብ ቤት ጸሎት ከዱ። ኩሉ ግዜ ኣብ ዝኾነ ቦታ ክኸይድ ከሎ ሃዋርያ ጳውሎስ ከገልግል ኣብቲ ዝበጽሖ ከተማ ምስ ከደ፣ ኣብቲ ሲናጎግ ዝበሃል ቤት ጸሎት ኣይሁድ ኣብኡ ኸይዱ ይሳተፍ እሞ ብኡ ገይሩ ኸኣ ነቲ ወንጌል ጎይታናን መድሓኒናን የሱስ ክርስቶስ ይሰብኮ ከም ዝነበረ ይነግረና። ሃዋርያ ሉቃስ ናይዚ ግብሪ ሃዋርያት ጸሓፊ ኣብ ጥቕሲ 14፣ ንሳቶም ግና ካብ ጴርጌ ሓሊፎም ናብ ኣንጾኪያ ናይ ጲስድያ መጹ፣ ብመዓልቲ ሰንበት ከኣ ናብ ቤት ጸሎት ኣትዮም ተቐመጡ ይብለና። ኣብ ቤት ጸሎት ኣይሁድ እቶም ኣይሁዳውያን ከም ልማዶም ንኣምላኽ እስራኤል ክሰግዱን ክጽልዩን ቃል ኣምላኽ ክሰምዑን እዮም ዝእከቡ ነይሮም። ኣብኡ ተኣኪቦም እቲ ስርዓት ስግደት ከም ዝገብሩ እሞ ኣብኡ ኸኣ ጳውሎስን በርናባስን ከይዶም ምስኦም እቲ ስርዓት ስግደት ክገብሩ ንኣምላኽ ከምልኹ ከም ዝኸዱ ኢና ንርኢ። ኣይሁዳውያን ኣብ ቤት ጸሎቶም ካብ ካልእ ቦታ ጋሻ ኮይኑ ዝመጽእ መምህር ወይ ራባይ እንተ ደኣ ሃልዩ ማእከሎም ኣብ ልቡ ዘሎ ቃል ከካፍሎም ዕድል ክህብዎ ልማድ ነበሮም። በርናባስን ጳውሎስን፣ ብፍላይ ድማ ጳውሎስ ማለት እዩ። ክልቲኦም መምሃራን ድማ ከም ጋሻ ኮይኖም ኣብ ማእከሎም ኣብ ቤት ጸሎቶም ስለ እተረኽቡ፣ ብፍላይ ከኣ ጳውሎስ ኣብ ትሕቲ ፍሉጥ መምህር ገማልኤል ዝዓበየ ስለ ዝነበረ፣ ራባይ ምዃኑ ይፈልጡ ስለ ዝነበሩ፣ ኣብ ልቡ ዘሎ ከካፍሎም ዕድል ሃብዎ። ከምቲ ስርዓቶም ንጳውሎስ ራባይ ስለ ዝኾነ፣ ኣብ ቤት ጸሎት ክምህር እውን መሰል ነበሮ። ከም ዝፍለጥ፣ ሃዋርያ ጳውሎስ ኣዝዩ ኣዝዩ እዩ ብህዝቡ ዝጭነቕ፣ ንህዝቡ ኸኣ ዝፈቱ ዝነበረ። ንጎይታና የሱስ ክርስቶስ ከም መሲሖም ገይሮም ብዘይምቕባሎምን ብምንጻጎምን ብዘይምእማኖምን ድማ ይጉሂ፣ ኣብ ውሽጡ ጓሂ ከም ዝነበሮ ኣብቲ ዝጸሓፎ መልእኽቱ ገሊጽዎ ኣሎ። ኣብ ሮሜ 9ይ ምዕራፍ ጥቕሲ 1ን 3ን እንተርኢና፣ ሃዋርያ ጳውሎስ ብዛዕባ ህዝቡ ቅንኣትን ጓህን ከም ዝነበሮ ኣብኡ ጽሒፉ ኣሎ። ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘሎኒ፣ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ፣ ኣይሕሱን እየ። ኣነ ብርእሰይ ምእንትቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ ነይረ። ኣነ በጆም ሓሊፈሲ ንሳቶም ክድሕኑ፣ ንሳቶም ንክርስቶስ ነቲ መሲህ ክቕበልዎ፣ ከም ጎይቶምን ኣምላኾምን ክገብርዎ እሞ ካብ ናይ ዘላለም ጥፍኣት ክድሕኑስ ኣነ በጆም እንተሓለፍኩ ደስ እብለኒ። ብዛዕባኦም ብዙሕ ጓህን ዘየባትኽ ስቓይን እዩ ኣብ ውሽጠይ ዘለኒ ኢሉ ኣብቲ ንሮሜ ዝጸሓፎ ገሊጽዎ ኣሎ። ኣብ ምዕራፍ 10 ሮሜ እውን ጥቕሲ 1ን 2ን፣ ኣሕዋቴ ብፍልጠት ደኣ ኣይኮነን እምበር ንኣምላኽ ቅንኣት ከም ዘለዎምሲ ኣነ ምስክረሎም ኣለኹ። እቶም ኣይሁዳውያን ንኣምላኽ ቅንኣት ኣለዎም። እቲ ቅንኣቶም ግን ኣብ ጌጋ ቦታ እዩ ውዒሉ ነይሩ። እቲ ቅንኣቶም እዩ ንየሱስ ክርስቶስ ክቐትልዎ ዝገበሮም። ንኣምላኽ ቅንኣቶም እዩ፣ ንሃይማኖቶም ቅንኣቶም እዩ ንየሱስ ክርስቶስ ዝቐተልዎ። ቅንኣት ኣለዎም፣ ንኣምላኽ ይደልይዎ እዮም። ደሓር እንታይ ኢሉ? ንሳቶም ክድሕኑ ስሊኦም ሃረርታ ልበይን ናብ ኣምላኽ ጸሎተይን ኢሉ። ስለ ህዝቡ ኣዝዩ፣ ኣዝዩ ውሽጡ ይነድድ። ህዝቡ ዝፈቱ፣ ዓሌቱ ዝፈቱ፣ ነቶም ኣይሁዳውያን ዝፈቱ፣ ክድሕኑ ኸኣ ዝደልዮም ቅንኣት ዘለዎ ሰብኣይ ከም ዝነበረ ኢና ንርኢ። ስለዚ ወንጌል ከብጽሕ ክኸይድ ከሎ ኣብቲ ቤት ጸሎት ይኸይድ እሞ ነቲ ዝሰጎግዎ፣ ነቲ ዝቐተልዎ መሲሖም ዝኾነ የሱስ ክርስቶስ ክቕበልዎ ኸኣ ይምሕጸኖምን ይምህሮምን ነበረ። ኣብቲ ቀደም ዘመን ማለት እዩ፣ ኣብቲ ናይ ኣይሁድ ቤት ጸሎት ምስ ተኣከቡ እንታይ ይገብሩ ከም ዝነበሩ እቲ ስርዓቶም፣ እቶም ተምሃሮ መጽሓፍ ቅዱስ ክነግሩና ከለዉ ከምዚ ይብሉ። ምስ ተኣከቡ መጀመርያ ነቲ ወእስራኤል ስማዕ ዝብል ብሙሴ ዝተዋህቦም ቃል እዮም ብኣፎም ዝደግምዎ ዝነበሩ። ፕሮግራሞም ክጅምሩ ከለዉ ኣብ ቤት ጸሎት እቲ ሻማ ተባሂሉ ዝጽዋዕ ወእስራኤል ስማዕ ዝብል ብቓሎም ይብልዎ። ኣብ ዘዳግም ምዕራፍ 6 ተጻሒፉልና ኣሎ፣ ጥቕሲ 4፣ ወእስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ፍተዎ ይብሉ። ክጅምሩ ከለዉ መደቦም በዚኦም ዝጅምርዎ። ካልእ ሻማ እውን ኣሎ፣ እዚ ጥራይ ዘይኮነ። ኣብ ዘዳግም 27፣ ኣብ ዘዳግም ምዕራፍ 9 እውን ንረኽቦ። ኣብ ዘዳግም ምዕራፍ 27 ጥቕሲ 9፣ ሙሴን እቶም ካህናት ሌዋውያንን ከኣ ንኹሉ እስራኤል ከምዚ ኢሎም ተዛረብዎ፣ ወእስራኤል ስቕ ኢልካ ስማዕ፣ ሎሚ ህዝቢ እግዚኣብሔር ኣምላኽ ኮይንካ ኢኻ። እምበኣርሲ ቃል እግዚኣብሔር ኣምላኽካ ስማዕ። እቲ ኣነ ሎሚ ዝእዝዘካ ዘለኹ ትእዛዛቱን ሕጋጋቱን ከኣ ግበር ኢሎም እቲ ሻማ ይብሉ። እዚ እቶም ኣይሁዳውያን ብቓሎም ዝእመንዎ profession of faith ከም ዝነበረ፣ ቃል እምነት ዝእመንዎ ከም ዝነበረ ይነግረና። ብኡ ይጅምሩ ነይሮም መደቦም። ድሕሪ እዚ ድማ፣ ድሕሪ እዚ ምእማን እዚ ድማ ጸሎት ይገብሩ፣ ይጽልዩ፣ ናብ ያህዌ፣ ናብ እስራኤል ኣምላኽ ይጽልዩ ነበሩ። ጸልዮም ምስ ወድኡ ቀጺሎም ድማ ካብ ሕግን ነቢያትን ብሉይ ኪዳን የንብቡ ነበሩ። ኣንቢቦም ምስ ወድኡ ኸኣ ድሕሪ ንባብ ካብ ጽሑፋት ድማ ነቲ ጽሑፋት ምስ ነበብዎ ድማ ትርጉም ናይቲ እተነበ ብስብከትን ብትምህርትን መልክዕ የቕርብዎ ነበሩ። ኣብቲ ዘመንቲ ስሩዕ ዝኾነ ካብ ሕግን ነቢያትን ነናይ ሰሙን ንባብ ነበሮም። ኣብ ማእከሎም ንዝተረኽበ ጋሻ ራባይ ወይ መምህር ጸዊዖም፣ ተንሲኡ ካብቲ እተነበ ቃል ተበጊሱ ኣብ ልቡ ዘሎ ቃል ክዛረብ ዕድል ክህብዎ ልምዲ ነበሮም። በዚ ምኽንያት እዚ ድማ እዮም ንጳውሎስን ንበርናባስን እቶም መምሃራን ኣብ ማእከሎም ስለ ዝነበሩ፣ ኣብ ልቦም ዘሎ ነቲ ህዝቢ ክምዕድዎ ዕድል ሃብዎም። ኣብ ጥቕሲ 15 ምስ በጻሕና፣ ኣብዚ ክፍሊ እዚ ከምዚ ይብለና፣ ኣቱም ኣሕዋትና፣ ገለ ንህዝቢ ዝንገር ቃል ምዕዶ እንተለኩም ንገሩ ኢሎም ለኣኹሎም ይብለና። ኣብዚ ቃል ምዕዶ ኢልዎ ዘሎ ትርጉም ናይቲ ተነበ ቃል ክነግሩ፣ ትርጉሙን ትግባሬኡን፣ interpretation and application ዝበሃል፣ ነቲ እተነግረ ክትርጉምዎን ትግባሬኡ ድማ ከመይ ከም ዝኾነ ክነግርዎም ምእንቲ እዮም ዝዓደምዎም። እቲ ቃል ምዕዶ ዝብል ከኣ ነዚ ሓሳብ እዚ ሓዚሉ እዩ ዘሎ። ኣብዚ እቲ ዘገርም ነገር ከነስተውዕለሉ ዝግባእ ልዑላዊ ስራሕ ናይ መንፈስ ቅዱስ እዩ። መንፈስ ቅዱስ እዩ ነዚ ኩሉ ነገር ብልዑላዊ ፍቓዱ ዘዋደዶን ዘወሃሃዶን። ኩሉ ግጥምጥም ኢሉ፣ ኩሉ ተሰሪዑ ክዳሎ ዝገበረ መንፈስ እግዚኣብሔር እዩ። ከምዚ ገይሩ ድማ ንጳውሎስን ንባርናባስን ነቲ ወንጌል መንግስቲ ኣምላኽ ምእንቲ ክነግሩ ኢሉሲ ዓቢ ደገ ኣጣጥሓሎም። ጳውሎስ ክዛረብ ዕድል ምስ ረኸበ፣ እቲ ባይታ ኩሉ ምስ ተፈጥረሉ ድማ ከምዚ ገበረ። እዚ ምስ ረኣየ፣ እቲ ጽሑፍ ከዘንትወልና ከሎ፣ ሽዑ ጳውሎስ ተንሲኡ ብኢዱ እናመልከተ በለ ይብለና። ሓፍ ኢሉ ኢዱ ዘመልከተሉ ምኽንያት ንምንታይ ከም ዝኾነ፣ በቲ ጽሑፋት ተደጋጊሙ እውን ክንሪኦ ኢና። ንምንታይ እዩ ኢዱ ዘመልከተ ኢልና ክንሓትት ንኽእል ኢና። ምኽንያት ናይቲ ኢዱ ዘመልከተሉ ኸዓ ኣቓልቦ ናይቶም ሰማዕቲ ስለ ዝደለየ። በቲ ቀደም ዘመን ኣቓልቦ ሰማዕቲ ንምርካብ እቶም ተዛረብቲ ነቲ እኩብ ህዝቢ ብኢዶም የመልክቱ ነበሩ። ዝውቱር እዩ ነይሩ። ተሲእካ ብኢድካ ኣመልኪትካ ናይቶም ሰማዕቲ ኣቓልቦ ምስሓብ፣ ብእዳውካ ጌርካ ክሰምዑኻ ምግባር ልሙድ እዩ ነይሩ። እዚ ኣብ ጽሑፍ ንርእዮ ኢና። ኣብ ግብረ ሃዋርያት ምዕራፍ 12 ጥቕሲ 17፣ ጴጥሮስ ካብ ቤት ማእሰርቲ ተፈቲሑ ናብ ቤት ማርያም ኣደ ያዕቆብ ምስ ከደ፣ እንታይ ከም ዝገበረ ኣብ ጥቕሲ 17፣ ንሱ ግና ስቕ ክብሉ ብኢዱ ኣመልከቶም። እግዚኣብሔር ካብ ቤት ማእሰርቲ ከመይ ገይሩ ከም ዘውፅኦ ኸዓ ኣዘንተወሎም። ምልክት ናይ ኢድ ሂብዎም። ጴጥሮስ ስቕ ክብሉ፣ ክዛረብ ከስተውዕሉ ኢዱ ከም ዘመልከተ ንርኢ። ኣብ ምዕራፍ 19 ግብረ ሃዋርያት ጥቕሲ 33፣ እስክንድሮስ ከኣ ነቶም ህዝቢ ክምጉቶም ደልዩ ብኢዱ ኣመልከተ ይብለና። እስክንድሮስ ክዛረብ ምስ ደለየ ነቲ ህዝቢ ኢዱ ከም ዘመልከተ ይነግረና። ኣብ ምዕራፍ 21 ግብረ ሃዋርያት ጥቕሲ 40 ኸዓ ጳውሎስ ሓደ ግዜ ምስ ተታሕዘ፣ እቲ ሓለቓ ሽሕ ኣብኡ ምስ ሓዞ፣ ጳውሎስ ሓቲትዎ፣ "ክዛረብ ዶ ትፈቕደለይ ኢኻ?" ምስ በሎ፣ "ተዛረብ" ምስ በሎ፣ ሽዑ ጳውሎስ ምስ ተፈቕደሉ፣ ኣብቲ መደያይቦ ደው ኢሉ ነቶም ህዝቢ ብኢዱ ኣመልከተሎም። ጸጥ ምስ በሉ ኸዓ ብቋንቋ እብራይስጥ ተዛረቦም፣ ከምዚ ኢሉ ይብለና። ኣብ ምዕራፍ 26 ግብረ ሃዋርያት እውን ኣብ ቅድሚ ንጉስ ኣግሪጳ ጳውሎስ ምስ ቀረበ፣ ክዛረብ ዕድል ምስ ተዋህቦ፣ ከምዚ ኢሉ፣ ኣግሪጳ ኸዓ ንጳውሎስ፣ "ብናይ ርእስኻ ክትዛረብ ተፈቒዱልካ ኣሎ" በሎ። ጳውሎስ ኢዱ ዘርጊሑ ንርእሱ ክመጻረየላ መለሰ ይብለና። ስለዚ እቲ ኢድካ ምዝርጋሕ ዝውቱር፣ ክዛረቡ ክጅምሩ ከለዉ ኢዶም ይዝርግሑ እሞ እቲ ህዝቢ ክዛረብ ከም ዝደለየ ይፈልጥ እሞ ኣቓልቡ እክብ ኣቢሉ ንኽሰምዕ ይዳሎ ነይሩ እዩ ማለት እዩ። እቶም ጉባኤ ኣይሁድ ኢዱ ምስ ኣበለሎም ክሰምዕዎ ድልዋት ምዃኖም ምስ ረኣየ፣ ምስ ኣስተውዓለ ድማ ጳውሎስ ናብ መልእኽቱ ሓለፈ። በሎም ድማ፣ "ኣቱም ሰብ እስራኤልን ንኣምላኽ እትፈርሁን ስምዑ" ኢሉ ይጅምር። እዚ "ኣቱም ሰብ እስራኤልን ንኣምላኽ እትፈርሁን" ዝብል ሓረግ ኣብቲ ቤት ጸሎት ተኣኪቦም ዝነበሩ ህዝቢ ክልተ ዓይነት ኣይሁዳውያን ከም ዝኾኑ እዩ ዘፍልጠና። ንሳቶም ድማ እዞም ሰብ እስራኤልን ንኣምላኽ ዝፈርሁን ሰባት እዮም ዝነበሩ። እቶም ሰብ እስራኤል ኢልዎም ዘሎ ነቶም ብትውልዲ ወይ ብዘርኢ ኣይሁዳውያን ዝኾኑ እዩ ዘመልክት። እቲ ንኣምላኽ ዝፈርሁ ኢልዎም ዘሎ ግና ብዘርኢ ኣይሁዳውያን ዘይኮኑ ኣህዛብ፣ ናብ ኣይሁዳውነት ዝተለወጡ ሰባት፣ ጵሮሴሌታት ተባሂሎም ዝጽውዑ ንሳቶም ከም ዝኾኑ እዩ ዝነግረና ማለት እዩ። ክልቲኦም ኣህዛብን ህዝብን ወይ ኣይሁዳውያንን ኣህዛብን ተኣኪቦም ከም ዝነበሩ፣ እቶም ንኣምላኽ ዝፈርሁ ተባሂሎም ዝጽውዑ ኣህዛብ ንኣይሁድ ኣምላኽ ዝተቐበሉ፣ ናብ ኣይሁዳውነት ዝተቐየሩ ኣህዛብ እዮም። ነዞም ኣብ ቤት ጸሎት ዝነበሩ ኣይሁዳውያን ሃዋርያ ጳውሎስ ናብ መልእኽቱ ቅድሚ ምስጋሩ ዝበሎም ስምዑ ኢልዎም። ስምዑ። እዚ ስምዑ ዝብል ቃል ዘመልክቶ ድማ እቲ ቀጺሉ ብድሕሪኡ ክዛረበሉ ተዳልዩ ዘሎ ዘረባ ቅድሚ ሕጂ ሰሚዖሞ ዘይፈልጡ ኣዝዩ ኣገዳሲ ዝኾነ ዘረባ ክዛረብ ተዳልዩ ከም ዘሎ ዝሕብር ቃል እዩ። ስምዑ ክብል ከሎ ብድሕሪኡ ዝዛረቦ ቃል ኣዝዩ ኢምፖርታንት፣ ክመልቆካን ክሓልፈካን ክሰግረካን ዘይትደልዮ ቃል ብድሕሪኡ ክዝረብ። ስማዕ እንድሕር ተባሂሉ ብድሕሪኡ እንታይ እዩ ክዝረብ? ዝኸበረ ነገር፣ ኣቓልቦ ዘድልዮ ነገር፣ ምስትውዓል ዝሓትት ነገር፣ ሃዲእካ ክትሰምዖ ዘድልየካ ነገር፣ ክቡር ነገር ክንገር ምዃኑ ዝሕብር ቃል እዩ። ቅድሚ ሕጂ ርኢናዮ ኣለና። ጴጥሮስ እውን ከምኡ ኢልዎም ኣሎ ብሓደ ስብከቱ፣ "ስምዑኒ ኣቱም ቤት እስራኤል ስምዑኒ" ኢሉ ተዛሪቡ ኣሎ። ስለዚ ከምኡ እቲ ስምዑኒ ዝብል ቃል ብድሕሪኡ ዝዝረብ ቃል ኣዝዩ ረዚን ቃል፣ ኣዝዩ ኣገዳሲ ቃል፣ ኣዝዩ ኣቕሊብካ ክትሰምዖ ዘድሊ ቃል ምዃኑ ዝሕብር እዩ። ስለዚ ሃዋርያ ጳውሎስ ስብከቱ ምስ ጀመረ፣ ስምዑኒ ምስ በለ፣ እቲ መልእኽቱ ክህብ ከሎ፣ ኣብቲ መልእኽቱ ክልተ ነገራት ኣዝዮም ረዘንቲ ዝኾኑን ዝተደጋገሙ ብዛዕባ እዞም ክልተ ሕመረት ናይ መልእኽቱ፣ እዞም ክልተ ነገራት፣ እዞም ክልተ ሰባት ወይ ክልተ ነገር ኣብኡ ኣቑሩ ደጋጊሙ ተዛሪቡሉ ኣሎ። እዞም ክልተ ሕመረት ናይ መልእኽቱ፣ ማእከል ናይ መልእኽቱ ኸኣ እግዚኣብሔር ኣቦን ወዱ የሱስ ክርስቶስን እዮም ዝነበሩ። እቲ ዝሰብኮ እንታይ ከም ዝነበረ ቅርብ ኢልና እንተተገንዘብናዮ፣ ኣብ ነፍሲ ወከፍ ጥቕሲ ስብከቱ ብዛዕባ እግዚኣብሔር ኣቦን ወዱ የሱስ ክርስቶስን እዩ ተዛሪቡ። ብዛዕባ እግዚኣብሔር ክዛረብ ከሎ፣ እግዚኣብሔር ንእስራኤል ዝገበሮ ምክንኻን፣ ዘርኣዮ ሓልዮት ነጊሩ። ኣቱም ሰብ እስራኤልን ንኣምላኽ እትፈርሁን ስምዑኒ ምስ በለ፣ ኣብ ጥቕሲ 17 ጥቕሲ ብጥቕሲ እንተርኢናዮ፣ ሓልዮት እግዚኣብሔር ኣብ እስራኤል፣ ናይ እስራኤል ጀማሪ ታሪኽ ንሱ፣ ደምዳሚ ታሪኽ እስራኤል ንሱ ከም ዝኾነ፣ ብኡ ኣቢሉ እውን ጀማሪ ታሪኽ ዓለም ንሱ እግዚኣብሔር፣ ደምዳሚ ታሪኽ ዓለም ንሱ እግዚኣብሔር ወዱ የሱስ ክርስቶስን ከም ዝኾነ እዩ ዘፍልጥ። ስምዑ ምስ በሎም ዝበሎም ቀዳማይ ኣብ ጥቕሲ 17፣ ናይዚ ህዝቢ እስራኤል ኣምላኽ ነቦታትና ሓረዮም ኢሉ ይጅምር። እዚ ህዝቢ እዚ ኸኣ ኣብ ስደቱ ኣብ ምድሪ ግብጺ ልዕል ኣበሎ፣ በታ ልዕልቲ ኢዱ ድማ ካብኡ ኣውፅኦም ኢሉ ናይ እግዚኣብሔር ናይ እስራኤል መጀመርያን ናይ እስራኤል ተኸናኻንን እግዚኣብሔር ምዃኑ፣ እቲ ሕመረት ናይ መልእኽቱ እግዚኣብሔር ኣቦ ምዃኑ ይነግር። ኪድ ኢልና ኣብ ጥቕሲ 18 እንተርኢና እውን ብዛዕባ እግዚኣብሔር ይዛረብ። ኣስታት 40 ዓመት ኣቢሉ ኸኣ ኣብ በረኻ ከም ኣቦ ኮይኑ ጾሮም ይብል። እግዚኣብሔር ተኸናኸኖም። ኣብ ጥቕሲ 19 ሸውዓተ ኣህዛብ ካብ ምድሪ ከነኣን ኣጥፊኡ ነቲ ምድሪ ኣውረሶም ይብል። ብዛዕባ እግዚኣብሔር ጥቕሲ 20 ምስ ከድና፣ ድሕሪ እዚ ኸኣ ኣስታት 450 ዓመት ኣቢሉ ክሳዕ ነቢ ሳሙኤል ዘድሕንዎም፣ ደሊቨር ዝገብርዎም መሳፍንቲ ሃቦም ይብል። ኣብ ጥቕሲ 21 ከኣ ቀጺሉ፣ ድሕሪ እዚ ንጉስ ለመኑ፣ ኣምላኽ ከኣ ን40 ዓመት ሓደ ሰብኣይ ካብ ነገደ ቢንያም ሳኦል ወዲ ቂስ ሃቦም። እዚ ኩሉ ዘከናውኖ ዘሎ፣ ዝገብሮ ዘሎ ጀማሪ ናይቲ ታሪኽን ተኸናኻንን እስራኤልን ዝመርሖ ዝነበረን ንሱ እግዚኣብሔር ኣቦ ምዃኑ ይዛረብ። ኣብ ጥቕሲ 22 ምስ ሰዓሮ ድማ ነቲ ንጉስ ሳኦል ማለት እዩ፣ ንዳዊት ንጉስ ክኸውን ኣተንስኣሎም። ዳዊት ወዲ እሰይ፣ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ኸዓ መስከረሉ። ብዛዕባ እግዚኣብሔር ይዛረብ ደጋጊሙ። እቲ መልእኽቱ፣ ሰንተር ናይቲ መልእኽቱ እግዚኣብሔር ኣቦን እግዚኣብሔር ወድን፣ ወዱ የሱስ ክርስቶስን ኮይኖም ኢና ንረኽቦ። ኣብ ጥቕሲ 23 ምስ ከድና ብዛዕባ ኣቦን ብዛዕባ ወድን ይዛረብ። 23፣ ኣምላኽ ከም ተስፍኡ እብል፣ ኣምላኽ ኣቦ ከም ተስፍኡ ካብ ዘርኡ ንእስራኤል መድሓኒ፣ ንሱ ኸዓ የሱስ ኣተንስአ ይብል። ውርድ ኢልና ኣብ ጥቕሲ 30 እንተኸይድና ኸዓ፣ ኣምላኽ ግና ካብ ምዉታት ኣተንስኦ፣ እግዚኣብሔር ኣቦ ዝገበሮ ይዛረብ፣ ብዛዕባ የሱስ ክርስቶስ ከኣ ይዛረብ። ኣብ ጥቕሲ 33 ምስ ከድና እውን፣ ከምቲ ኣብ ካልእ መዝሙር፣ "ንስኻ ወደይ ኢኻ፣ ኣነ ሎሚ ወለድኩኻ" ዝብል ጽሑፍ ዘሎ፣ ኣምላኽ ኣቦ ማለት እዩ፣ ንየሱስ ኣተንሲኡ፣ እቲ ነቦታትና እተዋህበ ተስፋ ንኣና ንደቆም ከም ዝፈጸሞ ንሕና ድማ ነበስረኩም ኣሎና ኢሉ ብዛዕባ እግዚኣብሔር ኣቦን ብዛዕባ ወዱ የሱስ ክርስቶስን ይዛረብ። ኣብ 37 ጥቕሲ ምስ ከድና፣ እቲ ኣምላኽ ዘተንስኦ ግና ንሱ ጥፍኣት ኣይረኣየን ኢሉ ብዛዕባ የሱስ ክርስቶስ እግዚኣብሔር ኣቦ ዝገበሮ ይዛረብ። ካብዚ ተበጊስና፣ ካብዚ ጥቕስታት ኩሉ ዝረኣናዮ ተበጊስና፣ እቲ ማእከል መልእኽቲ ሃዋርያ ጳውሎስ ኣብ ቤት ጸሎት ኣንጾክያ ናይ ጲስድያ፣ ኣብታ ጸሎት ዝነበረ እግዚኣብሔር ኣቦ ከም ዝነበረ ትሕመረት መልእኽቱ፣ እቲ ሰንተር ናይ መልእኽቱ፣ በቲ ካልኣይ ድማ የሱስ ክርስቶስ ከም ዝነበረ ኢና ነስተውዕል። ብዛዕባ የሱስ ክርስቶስ ዝተዛረቦ ካብ ጥቕሲ 23 ንደሓር ዘሎ መወዳእታ ብዛዕባ ጎይታናን መድሓኒናን የሱስ ክርስቶስ እዩ ተዛሪቡ። ስለዚ ናይ ጳውሎስ ማእከል ናይ መልእኽቱ እግዚኣብሔር ኣቦን ወዱ የሱስ ክርስቶስን ከም ዝነበሩ ኢና እንርኢ። ቀስ ኢልና እዚ መልእኽቲ እዚ ተር ኢልና ሓደ ብሓደ እናረኣናዮ ክንከይድ ኢና። እዚ ኣብዚ ክፍሊ እዚ ሃዋርያ ጳውሎስ ሰቢኽዎ ዘሎ ነዊሕ ስብከት ንምጽንዑ ምእንቲ ክጥዕመና ኣብ ሰለስተ ክፍሊ ከፊልና ክንዝትየሉ ኢና። ቀዳማይ እቲ እንሪኦ የሱስ ክርስቶስ ጀማርን ደምዳምን ታሪኽ እስራኤልን ታሪኽ ዓለምን ከም ዝኾነ ክንርኢ ኢና። እዚ ኸኣ ካብ ጥቕሲ 17 ጀሚሩ ስጋዕ ጥቕሲ 22 ዘሎ የርእየና። እቲ ካልኣይ ክፍሊ ኸኣ የሱስ ክርስቶስ ፍጻሜ ትንቢት ብሉይ ኪዳን ከም ዝኾነ፣ እቲ ቅድም ነቢያት እተዛረብዎ ዝፈጸመ፣ እቲ ናይ መወዳእታ ትንቢት ንሱ የሱስ ከም ዝኾነ፣ ናይ ብሉይ ኪዳን ትንቢታት ፍጻሜኦም ኣብ የሱስ ክርስቶስ ከም ዝኾነ እዩ ዝነግረና። ካብ ጥቕሲ 23 ጀሚርና ስጋዕ ጥቕሲ 37 ንሪኦ። እቲ ሳልሳይ ነጥቢ ኸኣ የሱስ ክርስቶስ ንሱ ንሓጥእ ዘጽድቕ ሓደ በይኑ ከም ዝኾነ የፍልጠና። ኣብ ጥቕሲ 38 ዘሎ ስጋዕ ጥቕሲ 41 መወዳእታ ስብከቱ ነዚ የገንዝበና እዩ ማለት እዩ። ክብሪ ንኣምላኽ ይኹን። እቲ ቀዳማይ የሱስ ክርስቶስ መደምደምታ ታሪኽ ዓለም ከም ዝኾነ ክንሪኦ ኢና። ኣብ ጥቕሲ 17 ጀሚርና ስጋዕ ጥቕሲ 22 ዘሎ ከነንብቦ ኢና። ናይዚ ህዝቢ እስራኤል ኣምላኽ ነቦታትና ሓረዮም። ነዚ ህዝቢ እዚ ኸኣ ኣብ ስደቱ ኣብ ምድሪ ግብጺ ልዕል ኣበሎ። በታ ልዕልቲ ኢዱ ድማ ካብኡ ኣውጽኦም። ኣስታት 40 ዓመት ኣቢሉ ኸኣ ኣብ በረኻ ከም ኣቦ ኮይኑ ጾሮም። ሸውዓተ ኣህዛብ ካብ ምድሪ ከነኣን ኣጥፊኡ ነቲ ምድሮም ኣውረሶም። ድሕሪ እዚ ኸኣ ኣስታት 450 ዓመት ኣቢሉ ክሳዕ ነቢ ሳሙኤል መሳፍንቲ ሃቦም። ድሕሪ እዚ ንጉስ ለመኑ። ኣምላኽ ከኣ ን40 ዓመት ሓደ ሰብኣይ ካብ ነገደ ቢንያም ሳኦል ወዲ ቂስ ሃቦም። ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎም። ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ኸኣ መስከረሉ ይብለና። ብጣዕሚ ዘገርም እቲ ታሪኽ ናይ እስራኤል ጀማሪኡ the author and the finisher፣ ጀማርን ደምዳምን ታሪኽ ናይ እስራኤል እግዚኣብሔር እዩ። እግዚኣብሔር ናይ እስራኤል ታሪኽ ጀማርን ደምዳምን ጥራይ ዘይኮነ፣ ናይ ዓለም ታሪኽ ጀማርን ደምዳምን እውን ንሱ እግዚኣብሔር እቲ ህያው ኣምላኽ እቲ በዓል ስልጣን እዩ። እግዚኣብሔር ናይ ዓለም ታሪኽ ተቖጻጻሪ ምዃኑ ኣብ ቀዳማይ ክፋል ግብሪ ሃዋርያት ከነጽንዕ ከለና ብሰፊሕ ዘቲናሉ ኔርና። ኣምላኽ ተቖጻጻሪ ታሪኽ ዓለም እዩ ክንብል ከለና፣ ንሱ ብልዑላዊ ስልጣኑ ንታሪኽ ዓለም ናብቲ ንሱ ዝፈቐዶ ኣቢሉ ከም ዝቕልሶን ኣብ ውሽጢ እቲ ዝኸውን ዘበለ ሕማቕ ይኹን ጽቡቕ ኢዱ ኣእትዩ ዕላምኡ ከም ዝፍጽም እዩ ታሪኽ መጽሓፍ ቅዱስ ዘዘንትወልና። ኣብ መጽሓፍ ቅዱስ ተዘንትዮም ዘለዉ ዛንታታት ኩሎም ዝነግሩና ኸኣ ነዚ ሓቂ እዚ እዩ። ደቂ ሰባት ኣብ ዓለም ክነብሩ ከለዉ ምፍጣሮም ኮነ ኣብ ዓለም ምንባሮም ንምንታይ ከም ዝኾነ ትርጉም ክስእንሉ ከለዉ ይረኣዩ እዮም። መን እየ ኣነ ይብሉ። መን እየ ኣነ? ካበይ መጽየ? ንምንታይ ዕላማኸ ኣብዛ ዓለም እዚኣ መጽየ? ንምንታይ ዕላማኸ እየ ኣብዛ ዓለም እዚኣ መጽየ? ወዘተ ኢሎም ብዘይ ምቁራጽ ይሓቱ እዮም። እቲ ተደጋጋምን ኣህላኽን ዝኾነ ናብራ ዓለም ብምርኣይ ድማ ንህይወት ትርጉም ይስእኑሉ እሞ፣ ኣብ ዓለም ከለኻስ ከም ድላይካ ንበር፣ ተሓጎስ፣ ዓንድር፣ ጽባሕ ኣይክትሪኣን ኢኻ፣ ጽባሕ ክትመውት ኢኻ ዝብል መደምደምታ ኸኣ ኣለዎም። እዚ ዝበሉሉ ምኽንያት ድማ ንህይወት ትርጉም ስለ ዝስእኑሉ እዩ። መን እየ ኣነ ምስ በሉ ምላሽ ይስእኑ። ንምንታይ ዕላማ ኣብዚ እየ ዘለኹ ምላሽ ይስእኑሉ። ዓቕሎም ይጸቦም፣ ይጨንቆም። ዝገበርካ ጌርካ ተሓጎስ፣ ትጠፍእ ኢኻ፣ ብድሕሪኡ የለኻን ኣብ ዝብል መደምደምታ በጺሖም ከኣ ብዙሕ ነገራት ክገብሩ ከለዉ የሐጉሰና እዩ ዝበልዎ ዋላ ንህይወቶም ዝቐትል እንተኾነ እኳ ክገብርዎ ከለዉ ንሪኦም ኣለና። ሰብ ምዃኖም ምፍጣሮም ኣዝዩ ዝጨንቆም፣ ኣዝዩ ዘፍርሆም ኮይኑ ንሪኦ። መን እየ ኣነ? ንምንታይ እየ ኣብዚ ዘለኹ? ካበይ መጽየ? ናበይ እየ ዝኸይድ? እንታይ እየ ዝኸውን? እናበሉ ይጭነቑ። እቲ ዝኸውን ዘሎ ኣህላኺ ሮቴሽን ናይ ናብራ ህይወት ናይ ዓለም ከኣ ክርእይዎ ከለዉ ይኸይድ፣ ይኸይድ፣ ኣብቲ ዝነበሮ ይምለስ። ከምቲ መክብብ፣ መጽሓፍ መክብብ ዝጸሓፈ ሰሎሞን ዝበሎ፣ እቲ ነገር ክደጋገም፣ ንግሆ ትትንስእ፣ ምሸት ትድቅስ፣ ንግሆ ትትንስእ፣ ክትሰርሕ ትውዕል፣ ገዛኻ ትምለስ፣ ትኸይድ፣ ከምዚ ትኸውን፣ ትኣርግ፣ ትመውት፣ ትቕበር፣ ትኸይድ። እዚ ነገራት ምስ ረኣዩ ኸኣ ተስፋኦም ይምህምን፣ ተስፋ ዘይብሎም ይኾኑ፣ ህይወት ይጸልእዎ፣ ህይወት ትርጉም ዘይብሉ ኮይኑ ይረኣዮም። ህይወት ትርጉም ዝህልዎ ግና ሰብ ቅድም ካበይ ከም ዝመጸ ብትኽክል እቲ ሓቂ ክፈልጦ ከሎ ጥራሕ እዩ። እዚ ማለት ሰብ ፈጣሪ ከም ዘለዎ፣ እቲ ዝፈጠሮ ፈጣሪ ድማ ክፈጥሮ ከሎ ብዕላማ ከም ዝፈጠሮ ምፍላጥ፣ እዚ ንህይወት ትርጉም ይህቦ። ምፍላጥ እዚ ሓቂ እዚ ንሰብ ናብ ዕረፍቲ የእትዎ። ምፍላጥ እዚ ሓቂ እዚ ኸኣ ካብ ዕንክሊል ምባል፣ ካብ ጭንቀት የድሕኖ እዩ። ኣብዛ ምድሪ ህይወቱ ብጥንቃቐ ክመርሕ ከይህውትት ምፍላጥ ፈጣሪኡ ካበይ ከም ዝመጸ፣ ምፍላጥ ፈጣሪኡን ዕላማ ፈጣሪኡን ምፍላጥ ይሕግዞ እዩ። ከይህውትት ይሕግዞ። ህይወቱ ብቕኑዕ ክመርሕ ይሕግዞ እዩ። ኣብ መወዳእታ ኩሉ ፍጡር ወዲ ኣዳም ተፈጢሩ ዘሎ እግዚኣብሔር ዝፈጠሮ ሓደ መዓልቲ ኣብ ቅድሚ እቲ ዝፈጠሮ ህያው ኣምላኽ ክቐርብ እዩ። ጸብጻብ ህይወቱ ድማ ክህብ እዩ። ኣብ ቅድሚ ፈጣሪኡ ክቐርብ ጸብጻብ ክህብ ምዃኑ ምፍላጡ ኸዓ ኣብዛ ምድሪ እዚኣ እናተሓጎሰ ብጥንቃቐ ፈጣሪ ከም ዘለዎ እናፈለጠ፣ ዕላማ ከም ዘለዎ እናፈለጠ ዓሪፉን ሃድዩን ክነብር ይኽእል። ኣምላኽ ንደቂ ኣዳም ነቶም ፍጡራቱ ዘደንቕ መደብ እዩ ዘለዎ። ዘደንቕ መደብ ከም ዘለዎ ኸዓ ይፈልጥ ማለት እዩ። ፈጣሪኡ ምስ ፈለጠ ኣምላኽ ነቶም ዝፈጠሮም ደቁ ንሰብ፣ ነቲ ክቡር ሰብ ዘደንቕ መደብን ዕላማን ከም ዘለዎ ይፈልጥ። እግዚኣብሔር መጀመርያ ንሰብ ክፈጥሮ ከሎ ንኽብሩ ከም ዝፈጠሮ ይርዳእ። ንኽብሩ ተፈጢሩ ከም ዝኾነ ይፈልጥ። ክቡር ምዃኑን ንኽብሪ ኣምላኽ ከም ተፈጥረን ይፈልጥ። ፈጣሪ እቲ ልዕሊ ኩሉ ዝኾነ ኣምላኽ ከም ዝፈጠሮ፣ ብዕላማ ከም ዝፈጠሮ ይፈልጥ። ክቡር ምዃኑ ይፈልጥ። እግዚኣብሔር ኣብ ህይወቱ ክቡር ዕላማ ከም ዘለዎ ኸዓ እናተረድአ ይኸይድ። ኣብ መወዳእታ ድማ እግዚኣብሔር ንዘለኣለም ንኡ እናኽበረን እናተሓጎሰን ምስኡ ዓጊቡ ዝነብረሉ መደብ ከም ዘለዎ ምስ ፈለጠ ኸዓ ኣብዛ ምድሪ እዚኣ ክነብር ከሎ ተሓጒሱ ይነብር። መን እየ ኣነ እናበለ እናሃውተተ ኣይነብርን። እፈልጥ እየ መን ምዃነይ፣ መጀመርታይ እፈልጥ፣ መወዳእታይ ከኣ እፈልጥ። ፈጣሪ ኣሎኒ፣ ኣብ መወዳእታ ኸኣ ምስኡ ንዘለኣለም ከንብረኒ እዩ ኢሉ ይሓስብ። ስለዚ ኣብዚ ጽሑፍ እዚ ንሪኦ ዘለና ሕጂ፣ ኣብዚ ናይ ጳውሎስ ስብከት ማለት እዩ፣ ታሪኽ ደቂ እስራኤል እዩ ኣሕጽር ኣቢሉ ዘዘንትወልና። ጀማርን ደምዳምን ታሪኽ ደቂ እስራኤል እግዚኣብሔር ኣምላኽ ምዃኑ ነቶም ሰማዕቱ ብዘየማትእ መገዲ ገይሩ ከነጽረሎም፣ ነቲ ደቂሱ ዘሎ ሕልንኦም ከንቅሖ ከሎ ኢና ንርኢ። እቶም ኣብ ቤት ጸሎት ተኣኪቦም ዝነበሩ ኣይሁዳውያንን ንኣምላኽ ዝፈርሁን ስብከት ጳውሎስ ዝሰምዑ ዝነበሩ ኣይሁዳውያን፣ ጽርኣውያን፣ ጵሮሰሌታት፣ ታሪኽ ዓለም ናበይ ኣቢሉ ይኸይድ ከም ዘሎ ወይ ኣበይ ገጹ ከም ዝዛዘም፣ ብምንታይ ከም ዝዛዘም እቶም ኣብኡ ዝነበሩ ኣይሁዳውያን ይፈልጡ ነይሮም እዮም። መወዳእታ ታሪኽ ዓለምሲ ብምምጻእ እቲ መሲሕ ከም ዝውዳእ ኣጸቢቖም ይፈልጡ። ምምጽኡ ናይቲ መሲሕ ከኣ ይጽበዩን ይጸባበዩን ከም ዝነበሩ እዩ ጽሑፍ ዝነግረና። እቲ ናይ መወዳእታ ጠርዚ ታሪኽ ዓለም ዝኸውን፣ እቲ ብስጋ እተገልጸ ሓጢኣት ኩላ ዓለም ጸይሩ ብሞት እተቐጽዐን እተቐብረን ንሞት ስዒሩ ካብ ምዉታት ዝተንስአን ናብ ክብሪ ናብ ሰማይ ዝዓረገን ብኽብሪ ምስ ተመልሰ እዩ መወዳእታ ታሪኽ ዓለም ዝኸውን። ንሱ እዩ ዝዛዝሞ ናይ ዓለም ታሪኽ። ንሱ ንገጽ ሰማይን ምድርን ክልውጦ እዩ፣ ከሐድሶ እዩ። ጎይታናን መድሓኒናን የሱስ ክርስቶስ ምስቶም ብደሙ ዝዓደጎም ባሮቱ ኮይኑ ድማ ኣብ ምድሪ፣ ኣብታ ዝሐደሳ ምድሪ ን1000 ዓመት ክነግስን ክገዝእን እዩ። ቃል ኣምላኽ ነዚ ይነግረና። ንብዘላ ምድሪ ድማ ብጽድቂ ክገዝኣን ብጽድቂ ክዳንያን እዩ ወዲ ኣምላኽ የሱስ ክርስቶስ። ሽዑ እዩ ድማ ታሪኽ እዛ ዓለም እዚኣ ዝዛዘም፣ ዝውዳእ፣ መወዳእታ ናይዛ ዓለም እዚኣ ይኸውን። ንኹሎም ጸላእቲ ኣምላኽ ምስ ኣጥፍኦም ድማ ዘላለማዊ መንግስቱ ክጅምር፣ በቶም ብደሙ ዘጥርዮም ባሮቱ እናተመስገነ ድማ ንዘላለም ከቢሩ ክነብር፣ እቶም ዘመስግንዎ ኸኣ ምስኡ ክኸብሩ እዮም። ኣብዚ ሕጂ በጺሕናዮ ዘለና ክፍሊ ሃዋርያ ጳውሎስ ነቶም ኣብ ቤት ጸሎት ዝነበሩ ኣይሁዳውያን ናይ እስራኤል ታሪኽ ጀማሪኡ እግዚኣብሔር ምዃኑን ደምዳሚኡ እግዚኣብሔር ምዃኑን እዩ ዘፍልጦም። ኣምላኽ ንዓታቶም ዘርኣዮ ዘደንቕ ሓልዮትን ፍቕርን ከኣ ተር ኣቢሉ የዘንትወሎም። ይብሎም ድማ ክጅምር ከሎ ብጥቕሲ 17፣ ናይዚ ህዝቢ እስራኤል ኣምላኽ ነቦታትና ሓረዮም ኢሉ ይጅምር። ከምቲ ኣቐዲምና ዝዘተናሉ ኣምላኽ ላዕለዋይ ተቖጻጻሪ ታሪኽ ናይ ዓለምን ታሪኽ ናይ ነፍሲ ወከፍ ሰብን ከም ዝኾነ ርግጽ እዩ። ኣብዚ ድማ ባዕሉ ኣምላኽ ብልዑላዊ ፍቓዱ ነቦታት እስራኤል ከም ዝሓረዮም ይነግረና ኣሎ። እዞም ኣቦታት ኢልዎም ዘሎ እግዚኣብሔር ባዕሉ ዝሓረዮም፣ ንሳቶም ዘይደለይዎ፣ ንሳቶም ዘይሓረይዎ፣ ደልዮም ዘይረኸብዎ፣ ንሱ ኣብቲ ዘለውዎ ቦታ መጺኡ ፒክ ዝገበሮም፣ ዘለዓሎም፣ ዝሓረዮም ኣምላኽ ኣቦታት ከም ዝነበሩ ይዛረብ ኣሎ። ኣምላኽ ነቦታትና ሓረዮም። እግዚኣብሔር ሓራይ ምዃኑ ብልዑላዊ ፍቓዱ ብዝኾነ ይኹን ሜሪት ናይ ደቂ ሰባት ተሃኒኑ ዘይኮነ፣ ባዕሉ ብፍቓዱ ንዝደለዮ ይሓሪ ምዃኑ ይነግረና ኣሎ። ብፍቓዱ ድማ ነቦታት ሓረዮም ኢሉ። እዞም ኣቦታት ኢልዎም ዘሎ እኒ ኣብርሃም፣ እኒ ይስሐቅ፣ እኒ ያዕቆብ፣ እስራኤል፣ እኒ ዮሴፍ ወዘተ እዮም። ምስ እዞም ኣቦታት እዚኣቶም ከኣ እግዚኣብሔር ንሱ ኣምላኾም ክኸውን ንሳቶም ከምልኽዎ ኪዳን ተኸለ። ብመሰረት ምስ ኣቦታት ዝኣተዎ ኪዳን ድማ ንህዝቢ እስራኤል ኣብ ግብጺ ከም ዘኽበሮን ከም ዘብዝሖን ይነግረና። ኣብ 17 ጥቕሲ ክንርኢ ከለና፣ ነዚ ህዝቢ እዚ ኸኣ ኣብ ስደቱ ኣብ ምድሪ ግብጺ ልዕል ኣበሎ ይብል። ኣብ ግብጺ ከሎ ነቲ ኪዳን ዝኣተወሉ ህዝቢ ከመይ ከም ተኸናኸኖ፣ ከመይ ከም ዘብዝሖ፣ ከመይ ከም ዘሐየሎ እግዚኣብሔር ባዕሉ በቲ ልዑላዊ ፍቓዱ ከም ዝገበሮ ይነግረና። እዚ ልዕል ኣበሎ ዝብል ሓረግ ኣብ ዝተጻሒፉ ዘሎ ነቲ ምብዛሕን ምብርታዕን ደቂ እስራኤል እዩ ዘመልክት። እቲ ምብዛሕን ምኽባርን ምብርታዕን ደቂ እስራኤል ከኣ ካብ እግዚኣብሔር ከም ዝኾነ የፍልጥ። ምብዝሖምን ምብርትዖምን ሲ ካብ ኣምላኽ። እግዚኣብሔር እዩ ዘብዝሖም፣ እግዚኣብሔር እዩ ዘበርትዖም፣ እግዚኣብሔር እዩ ዘጸጸኖም፣ ብልዑላዊ ፍቓዱ ዝሓረዮም፣ ናቱ ዝገበሮም፣ ዝተኸናኸኖም፣ ዝጓሰዮም እግዚኣብሔር ምዃኑ የፍልጥ። እቲ ምብዛሕን ምኽባርን ምብርታዕን ደቂ እስራኤል ካብ እግዚኣብሔር እዩ ዝነበረ። ደሓር ግና ንዮሴፍ ዘይፈልጥ ንጉስ ኣብ ግብጺ ነገሰ ኢሉ ይነግር። ከመይ ከም ዝኾነ ኣብ ዘጸኣት ምዕራፍ 1 ጥቕሲ 7 ዘሎ ይነግረና። ደቂ እስራኤል ተፋረዩ፣ ሰሰኑ፣ በዝሑ፣ ኣዝዮም ከኣ በርትዑ፣ እታ ሃገር እውን ብኦም መልአት ምስ በለ፣ ኣብ ጥቕሲ 8 ኣብ ግብጺ ኸኣ ንዮሴፍ ዘይፈልጥ ሓድሽ ንጉስ ተንስአ ኢሉ ይነግረና። ምብዛሕን ምብርታዕን ደቂ እስራኤል ግና ነቲ ንጉስ ግብጺ ኣየሐጎሶን። ብቑጽሪ ምብዝሖምን ምብርትዖምን ድማ ከይዕብልልዎን ከይስዕርዎን ፍርሃት ኣሕደረሉ። በዚ ምኽንያት ድማ መፍትሒ ይኾነኒ ኢሉ ዝሓሰቦ ክገብር ወሰነ። ነቶም ደቂ እስራኤል ድማ ባሮቱ ክገብሮም፣ ብብዙሕ ጸበባ ድማ ከጨንቖም ወሰነ። ግናኸ እቲ ኪዳን ዝኣተወሎም ኣምላኽ ኪዳኑ ዘኪሩ መከረኦም ረኣየ፣ ደንገጸሎም ድማ። ብዝርግሕቲ ኢድን ብሓያል ቅልጽምን ካብ ባርነት ግብጺ ኣድሓኖም። ኣብዚ ከዘንትወልና ከሎ ቅዱስ ሉቃስ እቲ ጳውሎስ ዝበሎ ኣብ ጥቕሲ 18፣ "በታ ልዕልቲ ኢዱ ድማ ካብኣ ኣውጽኦም" ኢሉ ጳውሎስ ነቶም ኣብ ቤት ጸሎት ዝነበሩ ይሰብኮም። እዚ ካብኣ ኣውጽኦም ኢሉ ነቲ ታሪኽ ምድሓን ኣምላኽ ብሓጺር፣ ምድሓን ኣምላኽ ኣብ እስራኤል ዝተገብረ ብሓጺር፣ "በታ ልዕልቲ ኢዱ ድማ ካብኣ ኣውጽኦም" ኢሉ ይገልጾ። እዚ ኣብዚ ጥቕሲ እዚ ልዕልቲ ኢዱ ዝብል ሓረግ ቅርብ ኢልና እንተተገንዘብናዮ፣ ልዕልቲ ኢድ ዝብል ንሓይሊ ኣምላኽ ዘመልክት ምዃኑ ኢና ንርዳእ። ኣብ መጻሕፍቲ ብሉይ ኪዳን እውን ነዚ ሓረግ እዚ ደጋጊሙ ተጠቒሙሉ ኢና ንረክብ። ኢድ እግዚኣብሔር፣ ቅልጽም እግዚኣብሔር፣ ልዕልቲ ኢድ እግዚኣብሔር፣ እናበለ ክዛረብ ከሎ ብዛዕባ ሓይሊ እግዚኣብሔር ንምድሓን፣ ሓይሊ እግዚኣብሔር ሕነ ንምፍዳይ ክገልጽ እዩ ዝጥቀመሉ። ኣብ መዝሙር ዳዊት ምዕራፍ 89 ጥቕሲ 10 ክንርኢ ከለና ከምዚ ይብል፣ ብዛዕባ ኢድ እግዚኣብሔር ተዛረብዎ ገለገለ ጥቕስታት ኣንቢብና ብኡ ሎም ምሸት ክንዛዝም ኢና። ኣብ 89 መዝሙር ዳዊት ጥቕሲ 10፣ ከም እተወግአ ጌርካ ንረሃብ ቀጥቂጥካዮ፣ ብሓይሊ ቅልጽምካ ንጸላእትኻ በቲንካዮም ኢኻ እብል። እታ ረሃብ ኢልዋ ዘሎ ግብጺ ምዃና፣ ተለቃቢ ሽም ናይ ግብጺ ምዃኑ ንሓዞ። ረሃብ፣ ንረሃብ ክብል ከሎ፣ ንረሃብ ቀጥቂጥካዮ ክብል ከሎ፣ ንግብጺ ቀጥቂጥካዮ፣ ብሓይሊ ቅልጽምካ ይብል፣ ንጸላእትኻ በቲንካዮም። ሓይሊ ቅልጽምካ ዝብል ነስተውዕለሉ። ኣብ ጥቕሲ 13 ምስ ከደ ኸኣ፣ ሓያል ቅልጽም ኣሎካ፣ ኢድካ ብርትዕቲ፣ የማነይትኻ ኸኣ ልዕልቲ እያ ይብል። ብዛዕባ ኢድ እግዚኣብሔር ክዛረብ ከሎ፣ ብዛዕባ ሓይሊ እግዚኣብሔር ክዛረብ ከሎ፣ ምስ ቅልጽምን ምስ ኢድን ኣተሓሒዙ ይዛረብ ከም ዘሎ ነቕልበሉ። ኣብ ጥቕሲ 21 ኣብ 89 መዝሙር ዳዊት ከኣ፣ ኢደይ ኩሉ ግዜ ምስኡ ክትከውን እያ፣ ቅልጽመይ ከኣ ከበርትዖ እዩ ይብል ንእስራኤል ክዛረብ ከሎ። ኣብ ምዕራፍ 136 ጥቕሲ 11ን 12ን ክዛረብ ከሎ ድማ ኣብ መዝሙር ዳዊት፣ ምሕረቱ ንዘለኣለም ይነብር እሞ ንእስራኤል ከኣ ካብ ማእከሎም ዘውፅአ፣ ምሕረቱ ንዘለኣለም ይነብር እሞ ብብርቱዕ ኢድን ብዝርጉሕ ቅልጽምን፣ ምሕረቱ ንዘለኣለም እሞ ነቲ ባሕሪ ኤርትራ ኣብ ክልተ ዝመቐለ ይብል። ሓይሊ እግዚኣብሔር ክገልጽ ከሎ ብርቱዕ ኢድ፣ ብርቱዕ ቅልጽም፣ ዝተዘርግሐ ኢድ፣ ልዕልቲ ኢድ እናበለ ይገልጾ ኣሎ። ኣብ ኢሳይያስ ምዕራፍ 40 ጥቕሲ 10 እውን፣ እንሆ እግዚኣብሔር ኣምላኽ ብሓይሊ ይመጽእ፣ ብቕልጽሙ ድማ ይገዝእ እብል ኣሎ። እዚ ቅልጽሙ ኢልዎ ዘሎ ሓይሉ ናይ እግዚኣብሔር፣ እቲ ድኖሞስ፣ እቲ ሓይሊ እግዚኣብሔር ከርኢ እዩ ዝዛረበሉ ዘሎ። ብቕልጽሙ ድማ ይገዝእ፣ እንሆ ዓስቡ ምስኡ እዩ፣ ካሕስኡ ኸኣ ቀቅድሚኡ ይኸይድ ይብል። እንደገና ምዕራፍ 51 ኢሳይያስ ጥቕሲ 9፣ ኣታ ቅልጽም እግዚኣብሔር ንቓሕ፣ ንቓሕ፣ ሓይሊ ተኸደን፣ ከምቲ ብመዓልታት ጥንቲ ብዘመናት ቀደም ዝገበርካዮ፣ ንቓሕ፣ ንረሃብ ዝቖረጽካ፣ ንገበል ዝወጋእካስ ንስኻ ዶ ኣይኮንካን ይብል። ኣብዚ ኸኣ ይነግረና ኣሎ፣ ንረሃብ ዝቐጥቀጥካ፣ ዝቖረጽካ፣ ንገበል ዝወጋእካ፣ ቅልጽም እግዚኣብሔር ናይ ጥንቲ ሓይልኻ ሕጂ እውን ይገለጽ ኢሉ ንእግዚኣብሔር ሓይሉ ክገልጽ ክጽውዖ ከሎ፣ ቅልጽም እግዚኣብሔር ንቓሕ፣ ቅልጽም እግዚኣብሔር ንቓሕ ኢሉ ክዛረብ ከሎ ንርኢ። ኣብ ኢሳያስ 62 ጥቕሲ 8 እውን ከምኡ ይብል፣ እግዚኣብሔር ብየማናይ ኢዱን ብሓያል ቅልጽሙን መሓለ፣ እቶም ዝኣከብዎ ክበልዕዎ፣ ንእግዚኣብሔር ከኣ ከመስግንዎ እዮም። እቶም ዘእተውዎ ድማ ኣብ ኣጸድ መቕደሰይ ኮይኖም ክሰትይዎ እዮም እምበር፣ ብሓቂ ድሕርዚ እኽልኺ ንጸላእትኺ ምግቢ ክኾኖም ኢለ ኣይክህቦምን እየ፣ ነቲ ዝጸዓርክሉ ወይንኺ ኸኣ ጓኖት ኣይክሰትይዎን እዮም ይብል። እግዚኣብሔር ብሓይሊ ቅልጽሙ፣ ብሓይሉ መሓለ፣ ክከላኸለልካ እየ፣ እኽልኻ ካልኦት ኣይበልዕዎን እዮም፣ ወይንኻ ካልኦት ኣይሰትይዎን እዮም። ብሓይሊ ቅልጽመይ ክኽልለካ፣ ክከላኸለልካ እየ ኢሉ ንእስራኤል ይዛረቦ። እቲ ጽሑፍ ደጊምና ደጊምና እንተንበብናዮ ኣብ ብዙሕ ቦታ ንረኽቦ ኢና። ኣብ ኤርምያስ ምዕራፍ 21 ጥቕሲ 5፣ ኣብ ትንቢት ኤርምያስ ምዕራፍ 27 ጥቕሲ 5፣ ኣብ ትንቢት ኤርምያስ ምዕራፍ 32 ጥቕሲ 17 ጥቕሲ 21፣ ኣብ ህዝቅኤል ምዕራፍ 20 ጥቕሲ 30 ስጋዕ 34 ዘሎ ብዛዕባ ቅልጽም እግዚኣብሔር ይዛረብ። እዚ ቃል እዚ ኣብቲ እግዚኣብሔር ንምድሓን እስራኤል ኣብ ግብፂ ዝገበሮ ግብሪ ክገልጽ ድማ ተዘውቲሩ ኣሎ። እቲ ቅልጽም እግዚኣብሔር ዝብል ንደቂ እስራኤል ዝገበሮ ኣብ ዘጸኣት ምዕራፍ 6 ጥቕሲ 6 እንተርኢና፣ ስለዚ ንደቂ እስራኤል በሎም፣ ኣነ እግዚኣብሔር እየ፣ ካብ ትሕቲ እቲ ከቢድ ዕዮ ግብፃውያን ከውፅኣኩም እየ፣ ካብ ባርነቶም ከኣ ሓራ ከውፅኣኩም እየ፣ ብዝርግሕቲ ቅልጽምን ብዓበይቲ ፍርድታትን ከድሕነኩም እየ። ብዝርግሕቲ ቅልጽም ኢልዎ ከኣ ኣሎ። ኣብ ዘዳግም ከኣ ደጊሙ ምዕራፍ 4፣ ከምዚ ንስኻ ዝሰማዕካዮ ኣምላኽ ካብ ማእከል ሓዊ ክዛረብ ቃሉ ዘስምዐ ብህይወት ከኣ ዝነበረ ህዝቢ ዶ ኣሎ? ወይ ከምቲ እግዚኣብሔር ኣምላኽኩም ምእንታኹም ኣብ ግብጺ ኣብ ቅድሚ ዓይንኹም ዝገበሮ፣ መጺኡ ብፈተናን ብትእምርትን ብተኣምራትን ብውግእን ብሓይሊ ኢድን ብዝርግሕቲ ቅልጽምን ብዓቢ መፍርህን ካብ ማእከል ካልእ ህዝቢ ዝኸውን ህዝቢ ክወስድ ዝፈተነ ኣምላኽ ዶ ካልእ ኣምላኽ ዶ ኣሎ? ብቕልጽሙ ዘድሓነካ እስራኤል ስማዕ፣ እግዚኣብሔር እዩ ብቕልጽሙ ዘድሓነካ ኢሉ ይዛረብ። ኣብ ዘዳግም 5ይ ምዕራፍ ጥቕሲ 15 እውን፣ ንስኻ ድማ ኣብ ሃገር ግብጺ ባርያ ከም ዝነበርካ፣ እግዚኣብሔር ኣምላኽካ ከኣ ብጽንዕቲ ኢድን ብዝርግሕቲ ቅልጽምን ካብኡ ከም ዘውጽኣካ ዘክር። ስለዚ እግዚኣብሔር ኣምላኽካ፣ ንእግዚኣብሔር ኣምላኽካ ብመዓልቲ ሰንበት ኣኽብር። መዓልቲ ሰንበት ክትሕሉ ኸኣ እግዚኣብሔር ኣምላኽካ ኣዘዘካ ይብል። ብዙሕ ቃል እዩ። ኣብ ዘዳግም 7ይ ምዕራፍ ጥቕሲ 19፣ ዘዳግም 9ይ ምዕራፍ ጥቕሲ 29፣ ዘዳግም ምዕራፍ 26 ጥቕሲ 8፣ ካልኣይ ነገስት ምዕራፍ 17 ጥቕሲ 36፣ መዝሙር ዳዊት 44 ጥቕሲ 3፣ ብዝርጉሕ ቅልጽም፣ ብዝርግሕቲ ኢድ፣ ብጽንዕቲ ኢድ፣ ብሓያል ኢዱ ገይሩ ንእስራኤል ካብ ግብጺ ከም ተበጀዎም ይዛረብ። እግዚኣብሔር ንእስራኤል ካብ ግብጺ ብሓያል ቅልጽሙ ምስ ኣውጽኦ፣ ብሰሪ ንኣምላኽ ዘይምእዛዞም ኣብ በረኻ ን40 ዓመት ኮለል ከም ዘበሎም እቲ ቃል የዘንትወልና። ኣብቲ ናይ 40 ዓመት ጉዕዞኦም ዘይእዙዛት ኮይኖም እኳ እንተተረኽቡ፣ ኣምላኽ ግና ብምሕረቱ ኣይሓደጎምን። ነቲ ኪዳኑ ዘከሮ፣ ተኸናኸኖም፣ ሓለየሎም፣ ደንገጸሎም፣ ድንጋጹ ኣርኣዮም። ኣብ ጥቕሲ 18 ኣስታት 40 ዓመት ኣቢሉ ኣብ በረኻ ከም ኣቦ ኮይኑ ጾሮም ይብል ጳውሎስ። ክሰብከሎም ከሎ ነቶም ኣብ ቤት መቕደስ ዝነበሩ ኣስታት 40 ዓመት ኣቢሉ ኸኣ ኣብ በረኻ ከም ኣቦ ኮይኑ ጾሮም፣ ተሸከሞም፣ ሓዘሎም፣ ሓንገሮም። ከም ኣኽናፍ ንስሪ፣ ንስሪ ንውልዳ ከም ትሓዝል፣ ከም እተሸከሞም ይነግረና። ክብሪ ንኣምላኽ ይኹን። ሓንቲ ቃል ምስ በልኩ ብኡ ክውድኤ። እዚ ኣብዚ ጥቕሲ እዚ ጾሮም ኢልዎ ዘሎ ቃል ካብቲ ኤትሮፖፎራሰን ዝብል ቃል ግሪኽ ዝተተርጎመ እዩ። እዚ ቃል ጾሮም ዝብል ከኣ ንኽልተ ሓሳብ እዩ ክገልጽ ተጻሒፉ ዘሎ። ኣብዚ ናይ ትግርኛ ሓደ ሓሳብ ጥራይ ዘርእየና፣ ክልተ ሓሳብ ኣየርእየናን እዩ። ኣብቲ በኹሪ ጽሑፍ ኤትሮፖፎራሰን ዝብል ግና ክልተ ትርጉም ሒዙ ኢና ንሪኦ። ኣብቲ ናይ እንግሊዝኛ ከይደ ክሪኦ ከለኹ ነዚ ጾሮም ዝብል እንታይ ኢሎም ጽሒፎሞ ኣለዉ? Put up with them. Put up with them። እዚ ሕጂ ኣንጻራዊ ዝኾነ ቃል እዩ። ፍጊዕ ከም ዝበልዎ፣ ላሕ ከም ዝበለ ዝገልጽ ቃል እዩ። እቲ ጾሮም ዝብል ግን ከምኡ ኣይገልጽን እዩ። ስለዚ ክልተ ትርጉም ዘለዎ ኮይኑ ኢና ንረኽቦ። እቲ ቀዳማይ ትርጉሙ ናይቲ ጾሮም ዝብል ቃል ነቲ ኣምላኽ ንደቂ እስራኤል ኣብቲ ምድሪ ኣጻምእ ን40 ዓመት ዘርኣዮ ሓልዮትን ምክንኻንን እዩ ዘመልክት። ኣብ ዘጸኣት ምዕራፍ 1 ጥቕሲ 31፣ ኣብ ዘጸኣት ምዕራፍ 2 ጥቕሲ 7፣ ኣብ ዘጸኣት ምዕራፍ 8 ጥቕሲ 2፣ ጥቕሲ 4፣ ኣብ ዘጸኣት ምዕራፍ 29 ጥቕሲ 5፣ ኣብ ነህምያ 9ይ ምዕራፍ ጥቕሲ 21 ንረኽቦ። በቲ ካልኣይ ትርጉሙ ድማ በቲ ደቂ እስራኤል ን40 ዓመት ዝኣክል ንኣምላኽ ዘይምእዛዞምን ምጽራሮምን ላሕ ከም ዝበለ እግዚኣብሔር ኣምላኽ ትዕግስቱ ከም ዘወድእዎ፣ ንምጽራሮም ከኣ ባዕሉ እግዚኣብሔር ከም እተላዕለ ዘመልክት እዩ። Put up with them ይብል። ኣብ ነህምያ 9ይ ምዕራፍ ካብ 16 ስጋዕ 19፣ መዝሙር ዳዊት 95 ካብ 7 ስጋዕ 11 ክንሪኦ ንኽእል ኢና። ኣብ መዝሙር ዳዊት ኣብ ጥቕሲ 10፣ በቲ ወለዶ እቲ 40 ዓመት ተመነወኒ፣ ጾሮም ዝብል ተመነዎ ዝብል። ተመነወኒ፣ መገደይ ዘይፈልጡ ብልቦም እተጋገዩ ህዝቢ እዮም በልኩ። ስለዚ ኣብ ዕረፍተይ ኣይክኣትዉን እዮም ኢለ ብኹራይ መሓልኩ። ተመነወኒ፣ እቲ ጾሮም ዝብልሲ እቲ ካልኣይ ትርጉሙ ተመነወኒ ዝብል ከም ዝኾነ ኢና ንረኽቦ ኣብ ኣሞጽ 5ይ ምዕራፍ ጥቕሲ 25፣ 26፣ ኣብ እብራውያን 3ይ ምዕራፍ ካብ 7 ጀሚሩ ስጋዕ ጥቕሲ 18 ዘሎ ኣብኡ ተጻሒፉልና። ኣለየሎምን ን40 ዓመት ዝኣክል ማለት እዩ። ኩሉ ቀጺልና እቲ ታሪኽ ተተሓሒዙ ስለ ዝኸይድ ኣብቲ ዝመጽእ ግዜ ሰዓትና ኣኺሉ ስለ ዘሎ ሕጂ ኣብቲ ዝመጽእ ግዜ ክንቅጽሎ ኢና። ከመይ ኢሉ ሸውዓተ ኣህዛብ ከም ዘጥፍአ፣ ከመይ ከም ተኸናኸኖም፣ ንምንታይ ከም ተኸናኸኖም፣ እቲ ዋና ናይ መወዳእታ ዕላምኡ እንታይ ከም ዝኾነ እዚ ታሪኽ እዚ ዘርዚሩ ዘርዚሩ ኣበይ ክበጽሕ ከም ዝደለየ ክንሪኦ ኢና ማለት እዩ። ክብሪ ንኣምላኽ ይኹን። ስለዚ ናይ ዓለም ታሪኽ ተቖጻጻሪ እግዚኣብሄር እዩ። ናይ ደቂ እስራኤል ታሪኽ ተቖጻጻሪ እግዚኣብሄር እዩ። ጀማሪ ታሪኽ ዓለም እግዚኣብሄር እዩ። ደምዳሚ ታሪኽ ዓለም እግዚኣብሄር እዩ። ጀማሪ ታሪኽ ደቂ እስራኤል እግዚኣብሄር እዩ። ጀማሪ ታሪኽ፣ ወዳኢ፣ ፈጻሚ፣ ደምዳሚ ታሪኽ እስራኤል ከኣ እግዚኣብሄር እዩ። እግዚኣብሄር ናይ ነፍሲ ወከፍና ታሪኽ ጀማሪ እዩ፣ ንሱ እዩ። ኣምላኸይ ናተይ መጀመርያ ካብኡ እዩ፣ ብኡ እዩ ኮይኑ፣ ብኡ ኸኣ እዩ ዝኸይድ፣ ብኡ ኸኣ እዩ ዝድምደም። ነፍሲ ወከፍና ኣብ ዘለና ሃሊና ነዚ መስመር እዚ እናረኣና ነዚ ንከታተሎ ዘለና ስብከት ሓደ ነገር፣ ሓደ ሓቂ፣ ጀማሪ ህይወትካ እግዚኣብሄር እዩ፣ ደምዳሚ ህይወትካ ኸኣ እግዚኣብሄር እዩ። ታሪኽ ህይወትካ ዝቆጻጸር ንሱ እዩ። ታሪኽ ህይወትካ ካልእ ኣይቆጻጸርን እዩ። ልዕሊ ኩሉ ስልጣን ዘለዎ፣ ንኹሉ ዝገዝእ፣ ንኹሉ ናብቲ ዝደለዮ ዝመርሕ ስልጣን ዘለዎ ኣምላኽ፣ ሰማይን ምድርን ዝፈጠረ የሃወ እግዚኣብሄር ሓደ ንሱ እዩ። እዚ ምፍላጥ ዕረፍቲ ኣብ ልብኻ ይበካ። ፈጣሪየይ ኣምላኽ ኣሎኒ። ዕላማ ኣባይ ዘለዎ ኣምላኽ ኣሎኒ። መጀመርታይ ዝፈልጥ ኣምላኽ ኣሎኒ። መደምደምታይ ዝፈልጥ፣ መወዳእታይ ዝፈልጥ ንሱ እዩ። ንእምነት ክርስትና ክጅምሮ ዝገበረኒ ናይ እምነተይ ጀማሪ ንሱ እዩ። ናይ እምነተይ ደምዳሚ ኸኣ ንሱ እዩ። The author and the finisher of my faith ንሱ እዩ። ጀማሪ እምነተይ ንሱ እዩ። ጀማሪ እምነትካ ንሱ እዩ። ኣብ መገዲ ኣይሓድገካን እዩ። ደምዳሚ እምነትካ ኸኣ ንሱ እዩ። ኣብ ፍጻሜ ዘብጽሓካ ንሱ እዩ። ታሪኽካ ዝቆጻጸር፣ ታሪኽካ ዝጽሕፎ ንሱ እዩ። ደቂ ሰባት ታሪኽካ ኣይጽሕፍዎን እዮም። ሰይጣን ታሪኽካ ኣይጽሕፎን እዩ። ታሪኽካ ዝጽሕፎ እግዚኣብሄር ጎይታ ሰራዊት፣ እቲ ዝፈጠረካ፣ ዝደኮነካ፣ ካብ ማህፀን ኣዴኻ ዝፈለየካ፣ ኣብዛ ምድሪ እዚኣ ክትነብር ዝገበረካ፣ ዕድመ ጥዕና ዝሃበካ፣ ክትነብር ኣብ ምድሪ ዝፈቐደልካ፣ መወዳእታኻ ኸኣ ዝፈልጥ ንሱ እዩ። ንኡ ኣኽብሮ፣ ንኡ ንበር፣ ንኡ ተገዛእ፣ ንኡ ኣምልኽ፣ ንኡ ኣፍቅሮ፣ ኣብኡ ልገብ። ዘዋጽኣካ ንሱ ጥራሕ እዩ። ክብሪ ንኣምላኽ ይኹን። ኩልኹም ኣብ በቦትኡ ዘለኹምን ኣብ ኣጸዱ ዘለኹምን እግዚኣብሄር ይባርኽኩም። ናይ ሎሚ ትምህርትና ወዲእና ኣለና። ብሓጺር ጸሎት ጸሊና ክንዛዝሞ ኢና። ክብሪ ንኣምላኽ። እግዚኣብሄር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ንስኻ ኣምላኽ ኢኻ፣ ፈጣሪና፣ እግዚኣብሄር ኣምላኽና፣ ተንብረና ዘለኻ ብህይወት ንስኻ ኢኻ እሞ ነመስግነካ ኣለና። ብኣኻ ኢና እንወሳወስ፣ ብኣኻ ኢና ንኣቱ ንወጽእ፣ ብኣኻ ኢና ዘለና፣ ብኣኻ ኢና ንነብር። ንስኻ ኣምላኽና ኢኻ እሞ ክብሪ ንበካ። እግዚኣብሄር፣ ታሪኽና ንስኻ ኢኻ ትጽሕፎ፣ ካልኦት ኣይጽሕፍዎን እዮም። ጀማሪ ህይወትና፣ ደምዳሚ ህይወትና ንስኻ ኢኻ። ተመስገን። ስለ ዝነበረና ግዜ ተመስገን፣ ስለ ቃልካ ተመስገን። ወእግዚኣብሄር ኣምላኽና፣ ሕጂ ድማ ወዲእና ንኸይድ ኣለና እሞ ኣብ ኩሉ መገድና ምሳና ኹን፣ ካብ ክፉእ ሓልወና፣ ብሰናይካ ጽግበና፣ ምክንኻንካ እግዚኣብሄር ይብዝሓልና። ኩሉ ክብሪ ንኣኻ ይኹን። ጎይታናን ኣምላኽናን መገድና እስኻ ሕለፎ፣ ካብ ዕንቅፋት ሓልወና፣ ብሰላም ብደሓን ንቤትና ምለሰና። ቤትና ኸኣ ቤት ሓጎስ፣ ቤት ሰላም፣ ቤት ፍቕሪ፣ ቤት መዝሙር፣ ቤት ጸሎት ግበረልና። ኩሉ ክብሪ ንኣኻ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን።